ኣስመራየ ዓደ ናይ ህዝባ ዕምባባ፣ ኣስመራየ ዓደ ናይ ህዝባ ዕምባባ። ቀሺ ብርጌድ ኣርባዕተ ኣቲኺ ምዃ ብዓብዩ ከዓ ሰሜናዊ ሳሕል ደብዓት ፈልጦ እያ ናኽማን ብዓብዩ እቲ ኩነታት እንታይ ይመስል? ተሳተፍቲ ኩነታት ኣሎ ዶ? እስኪ ኣብኡ ክንመፅእ። ኣቐድም ኣቢልና ዓዲምና ነርና። እቲ ዝያዳ እቲ ኩነታት ኣብ ሓልሓል እዩ ነይሩ፣ ግን ንእሽተይ ክንትክፎ ኣለና ናይ ደብዓት ኩነታት ከዓ። እቲ ምስ በልኪ እንዳ ኣርባዕተ ኣብ ደብዓት እንታይ ይመስል? ከመይ ይመስል? ከመይ ተቐቢሎም ክብፆትኪ? እሞ ብሓዳሽኪ እስኪ ቁሩብ ዝርዝር ክተብልዮ። እወ፣ ኣብቲ ዕድመ እኳ ትሕቲ ዕድመ ስለ ዝነበርኩ ብዙሕ ኣብ ዕጥቅን ኣብ ማእቶትን ኣይተሳተፍኩን። ከም ማንጁስ መጠን ማለት እዩ፣ ኣብቲ በጠሎኒ 3፣ 43 ማለት እዩ። ብሕንቅቕቲ፣ ብፅቡቕ ብኸምኡ እዮም ተቐቢሎምኒ። ኣብቲ ግዜ እቲ ግን ሻድሻይ ወራር ኣብ ምውድኡን ሰላሕታ ከዓ ኣብ ሽበርሻር ስለ ዝነበረ ካብ ሰሜናዊ ሳሕል ኣብ በዓል ቀርፂ ደብሪ እመን ዝበሃል ካባ መፅኤን እንዳሓሰር ኣብኡ ኢና ነርና። ቁሩብ መዓልቲ እውን ዝፀናሕና ግን ብሓልሓል ወራር ስለ ዝጀመረ ሰላሕታ ወራር ቀጥታ ኢና መፂና። ቅድም 42 ናህና ስለ ዝመፀት ንሓልሓል ማለት እዩ። 41ን 43ን ኣብኡ ኢና ፀኒሕና። ቀጥታ ግን ፀላእ ስለ ዝደፍኦ ማለት እዩ መፂና ንሓልሓል። ኣብ ወርሒ 7 ኢና መፂና ንሓልሓል መፂና። ኣብ በዓል በርሀ እዩ ፀኒሕና እቲ ግንባር። ሕማቕ ኩነታት ስለ ዝነበረ ብምልአን በራጊ እዩ ነይሩ። ሽዑ ክፍለ ሰራዊት ኣይነበረ። ቁሪ እዩ ነይሩ፣ ጥሜት እዩ ነይሩ፣ ዕርቃን እዩ ነይሩ፣ ሕማቕ ግዜ እዩ ነይሩ። ምስቲ ናይ ሻድሻይ ወራር ዝነበሮ ከዓ እቲ ውድብ ውግኣቱ ከይሓወዩ፣ ስዋኣቱ ከይተክአ፣ ዕጥቁ ከይተክአ ኣብ ሰንከልከል ዓይነት እዩ ነይሩ። ፀላእ ከዓ ነዚኣ ተጠቒሙላ ስለ ዝመፀ ሕጂ ኢሉ ከይኣወጀ ምስቲ ቅድሚ ሕጂ ናይ ሻድሻይ ወራር 2 ዓመት እዩ ኣዊጅሉ። ዓለም ምልእቲ እያ ተኸታቲላቶ ነይራ ነቲ ንጥፋእ ሰውራ ንህዝባዊ ግንባር ብዓብዩ ከዓ ንህዝቢ ኤርትራ ማለት እዩ ተኣዊጁ እዩ ነይሩ ንጥፋኣቱ። ምስ ከምዚ ግን ኣይተዓወተን። እንደገና ናይ ሰላሕታ መፂኡ፣ ሰላሕታ ከም ሽሙ ተሓቢኡ ዝመፀ ብሓልሓል እዩ ጀሚሩ ማለት እዩ። በዓል በርጌድ 31 በዓል 23 እዮም ተኸፊለንኦ። ብድሕሪኡ በርጌድና መፂኣ ማለት እዩ። እንዳ 58 ናብኡ እያ ፀኒሓትና። መጥቃዕቲ ዕለት 16 ኢና ጀሚርና ማለት እዩ። ፀላኢ ክብትኛ ንዕይ ኢና በፂሕና። ኣብኡ ውዒልና ከቢድ ኩናት እዩ ነይሩ። ብብዝሒ መስዋእቲ፣ ብዝሒ ውግኣት፣ ዕጥቂ ነበረና። ሓንቲ ደሽካ ነይራ፣ እታ ደሽካ ከዓ ዓኪሳ ማለት እዩ። ኣብ ዕለት 17 ወጋሕታ ኣብ ርህይ ማለት እዩ፣ ወጋሕታ፣ ን23 የመናይ እያ ነይራ፣ 58 ኪሎ ነይራ ማለት እዩ። ብ23 ንጅምራ ማለት እዩ፣ እታ ናይ ንግሆ ዝነበረት ከቢድ መዋእቲ። ሕጂ ኣብዚ ሰዓት እዚ ታንክታት ትኽ ኢለን እየን ኣትየናና። ውግኣትና ኣብ ሩባ ክቦት ስለ ዝነበሩ ብብዝሒ ውግኣት ነይሮምና። ኣብዚ ሰዓት እዚ ሕጂ ምዝላቕ እዩ ኮይኑ። ምዝላቕ ምስ ኮነ ብሓስካ ሒዝካ ውግኣትካ ከይተርፉኻ ስዋኣት ኣብ ፀላኢ ምውዳቕ ኣብ ህዝባዊ ግንባር እቲ ዝኸበደ ከቢድ እዩ። ስዋኣትና ንከይተርፉ ተባሂሉ ማለት እዩ። ስዋኣትና ተሰኪምና ዝወፃእና ነይሩ ማለት እዩ። ናይ ደሓን ጨሪና፣ ኦኬ። ኣብቲ ናይ ውግኣት ናይ ሩባ ክቦት ዝነበረ ሕጂ ዝያዳ ሰራዊት እናዝለቐ ውግኣቱ ሒዙ ንሰማይ ሰማይ ሻካይ ዝበሃል ቦታ ናብኡ ወፂኦም ማለት እዩ። እና 80፣ ብርጌድ 80 እያ ትመፃና ሕጂ ሮዳት። ብርጌድ 80 ክኪባ ናበይ ትመፅእ ንርሀይ። ኣበይ ጠጠው ንብል? ሕጂ ብብዝሒ ውግኣት ስለ ዝነበሩና፣ ብብዝሒ ስዋኣት ስለ ዝነበሩና፣ እታ ቦጦሎኒ ዳርጋ 30 ሰብ እያ ተሪፋ። ኣብኡ ሕጂ ኣብ በዓል ኩበት ኣይትተሃመል ድፋዕ ኣይነበረናን ኣብ ሰዓት እዚ። ኣብ ጎልጎል እዩ ነይሩ። ኣብኡ ተኣኪብና መራሕ ሓይሊ ወዲ ጎበዛይ ዝብልዎ ጠርኒፍና ማለት እዩ። ኣብኡ ይሓድር፣ ኣብኡ ንቕኒ ናይ ኣጓዱ ዝነበረ ጌርና ኣንደርግራውንድ ንገብር ማለት እዩ። ንሞርታር መከላኸሊ ጥራሕ ማለት እዩ። በብሓደ ውግኣት ዝመፁና ስለ ዝነበሩ እቲ ቦታ እናተተክአ እናተተክአ ከይዱ ማለት እዩ። ካብዚ ድፋዕ ምስራሕ ኢና ኣቲና። ኣብ ግንባር ሓልሓልሲ ዝያዳ እቲ ኩነታት ዝነበሮ እሞ ሓንቲ ዶሽካ እያ ዘላትኩም ሕሰብ እያ እሞ ምስቲ ኩነታት እሞ መወዳእታ ከዓ እንዳ 23 ከዓ ብየማን እንዳ 58 ከዓ ብፀጋም እያ ዘላ ምስለኒ። ርአ እቲ ኩነታት ከዓ ፈልጦ እቲ ናይ ሓልሓል ግንባር ሓልሓል ፈልጦ እየ ብጣዕሚ እቲ ክፉእ ሓባጥ ጎባጥ እዩ እቲ ወሪ እቲ ድየም ምስ ላዕልን ታሕትን ከመይ እቲ ድፋዕሲ ከመይ ጌርኩም ትሰርሕዎ ብኸመይ ኣገባብ? እወ ግንባር ሓልሓል ተተባሂሉ ሲ ግንባር ናቕፋን ግንባር ሓልሓል እንተኢልካ ኣብ ትውድብ እቲ ታሪክ ዘለዎ ድፋዕ እዩ። ምክንያቱ እቲ ቅድም ኣብ ግንባር ናቕፋ ከቢድ ድፋዕ ከም ዓዲ ከም ገዛ ፍሉይ ድፋዕ ከም ዝነበረ በዓል ደንደን ኣብቲ ናይ ውድብ ፍሉጥ እዩ። ኣብ ግንባር ሓልሓል እንድሕር ኢልና ከዓ ኣብ በዓላይ ታመል እናቡምባ ስጋዕ ፊኒ ኮሚካ ጭፈታ ክሰግር ከለኻ ልክዕ ከም ገዛ እዩ። ብፍላይ ኣብ በዓላይ ታመል ኣንደርግራውንድ ስጋዕ ክንደይ ሜትሮ ተሰሪሑ ልክዕ ከም ገዛ ማለት እዩ። ኣብኡ ትውዕል ኣብኡ ትሓድር ካብኡ ክትወፃእ ኣይትኽእልን ኢኻ። ፀላእ ከዓ 50 ሜትሮ እዩ ካባና ማለት እዩ። ኣይተሃመል ከዓ ተባሂሉ ከም ታሪክ ኣብቲ ውድብ ፍሉይ ዝነበሮ ናይ ግንባር ሓልሓል ነፍሲ ወከፍ ቦታ ብሞርታር ብከቢድ ብረት 120 122 ፋሉል እዚ ብምሉኡ ተደብዲቡ እዩ። ኣብቲ ቦታ ዘይተደብደበ የለን። ግን ዝተፈላለየ ኣግራብ ካብ በዓል ሸጋሊት እናመፀ ገዛ ነቕ ዘይበል ዕርዲ ተሰሪሑ ህዝባዊ ግንባር ኣብኡ ነዊሕ ግዜ እዩ ዓሪዱ ማለት እዩ። ንፀላእ ከዓ ኣምኪንዎ። ግን ናይ በርጌና ኢለ ክዛረብ ካብ 47 ካብ ላባ 47 ወርጨጋ ክቦት ኣይትተሃመል ስጋዕ ጥቓ እናቡምባ ዘሎ ማለት እዩ። 58 ከዓ ካብ እናቡምባ ፊኒክ ጭፈታ ደመቃ ስጋዕ ጨለማ ከዓ እና 58 እዮም ነይሮም። መቃወም ድፋዕ ስለ ዝኾነ ከም ዓድና ኢና ርኢና ነዊሕ ኢና ዓሪድና ኣብ መንጎ ኣብ 84 ማለት እዩ ኣብ መወዳእታ ተኽሊእ ተገይሩ 96 ኮይና ማለት እዩ። እዋ ሕጂ ድሕሪት ክምልሰኪ ረሃዋ ሽኮር። ኣብቲ ኩነታት ናይ ሰላሕታ ቀሊል ኣይኮነን። ሓያል ኩናት ነይሩ፣ መሪር ኩናት ነይሩ። ሰላሕታ ክንብሎ ከለና ሲ ዘይኣወጆ ወራር ማለት እዩ። ዘይኣወጆ ወራር ነው። ኣብዚ ዘይኣወጆ ወራር እቲ ዝሓለፈ ወራር ቀዳማይ ወራር ካልኣይ ስጋብ ሻድሻይ ወራር እውጅ ዝነበረ እዩ። ወላ እቲ ናይ ሻድሻይ ወራር እውጅ እዩ። ብፍላይ ግን ናይ ሰላሕታ ግን ኣይኣወጆን ጸላኢ ወይ ከዓ ደርጊ። እንታይ ይመስል እቲ ኩነታት እስኪ? ቀሊል ኣይኮነን። ኣብ ሰላሕታ መስዋእቲ ዘጓነፈ ብዙሕ እዩ። መስዋእቲ ኣሎ፣ መውጋእቲ ኣሎ፣ ቀሊል ኣይኮነን። ቁርብ እስኪ ኣብኣ ምልስ ከብለክ እሞ ኣብኣ ቁርብ እንተገለፅክያ ፅብቕቲ እያ። ፅቡቕ። ምክንያቱ ናይ ሰላሕታ ሕፅር ኣቢልካ ክግለፅ ዝኽእል ኣይኮነን። ሰላሕታ ንኩለን በራጊድ ተኻፊለን እየን። ከቢድ ከዓ እዩ ነይሩ። ሰላሕታ ተልና ከም ሽም እዩ። እቲ ውድብ ዘይተዳለወሉ ዝፀንሐ እዩ። ውግኣቱ ዘይተከኣሉ ኢና ሻድሻይ ወራር። ከምኡ ጥራሕ ዘይኮነ ዝኾነ ይኹን ኩነታት ክትዳሎ ከለኻ ዕጥቂ ብመጠኑ ዕጥቅኻ ትዳሊኻ ስቤዛ ከማን እተን ዘለዋኻ ወዲ ዓከር ድየን ብዓቕመን ትሕዚኻ ናይ ሕክምናኻ ኣበይ ናይ OR ተካይድ ኦፐሬሽን ኣብ ዝኾነ ይኹን ይኹን ናይ ሕክምና ምድላው ኣሎ። ጥይትካ ናይ ኢምዳድ ምድላው ኣሎ። ውግኣት ዘልዕሉ ተዳሊኻ ገባር ድዮም ተጋደልቲ ድዮም ብዝተፈላለየ መገዲ ናይ ኢምዳድ ዝዳለወሉ ኣሎ። ኣብዚ ኣይተዳለወን ፀኒሑ ህዝባዊ ግንባር። ስለምንታይ ነቲ ዝሓለፈ ናይ ሻድሻይ ወራር ኣላሽ ኣቢሉ እዕሪፈ ሕጂ እስከ ስዋኣተይ ሓሊፎም ውግኣተይ ክትክእ እየ እናበረ ሃገራዊ ፅውዒት ከዓ ስለ ዝነበረ ብድሆ ብዝተፈላለየ ካብ ክፍቲ ዓሊም ይትካእ ነይሩ እቲ ብኮታት። ከምዚ ኢሉ ከሎ ግን ንሱ ጥራሕ ኣይኮነን እቲ ከቢድ ዝነበረ ንህዝባዊ ግንባር ጥሜት ነይሩ። ወላ ሓንቲ ይነበረን እኽሊ ፆምካ ዝወዓለሉ ነይሩ። ካብ ደብዓት ተበጊሽና ሓልሓል ክንመፅእ ከለና ንሰማያት ክንወፅእ ሲ ሰለስተ መዓልቲ መግቢ ዘይተበልዓሉ ግዜ ነይሩ ማለት እዩ። ብጡም ይከብዱ ሰብ ኣብታ ሰዓት 8 ናይ ምሸት ፅባሕ ንግሆ ንህጁም ክንኣቱ ብስኩት ጣሕሸን መፅአን ብላዕ ከይተባሃለ ከይበልዕ ዝኾነ ተጋዳላይ ተባሂሉ ማለት እዩ። እሱ እዩ ብራሾ ስተ ድሕር ተባሂሉ ኢኻ ትሰቲ እምበር ኣይትሰትን ኢኻ ማይ። ብላዕ ከይተባሃለ ጣሕሸን ከዓ ኣይትበልዕን ኢኻ። ብስኩት ሓንቲ ኢና ተዋሂብና። ምስ ኣተና ነዚአን ከይበልዑ እዮም ተሰዊኦም ብፆትና ማለት እዩ። ወላ ሓንቲ ዝረኸብዎ ኣይነበረን። ጫማ ኣይነበረናን ኣብዚ ግዜ እዚ። ብጨርቂ ኣሲሩ ተጋደላይ ንጫምኡ እዩ ኣትዩ። ነዊሕ ግዜ ዕርቃን ነይሩ ኣብ ሰሜናዊ ሳሕል። ብዙዕ ብዕርቃን ተጋደላይ ከቢድ የሕሊፎ። ኣብ ሓልሓል ምስ መፃና ቁሪ ሓልሓል እዩ ተቐቢልዎ። ምስ ዝለቕናኻ በዓል ርሀይ ኣብ በዓል ኩበት ኣይተሃመል ኮፍ ምስ በልና ኮበርታ ይብልናን፣ ነጸላ ይብልናን፣ መግቢ ይብልናን። እዚ ኩሉ እዚ ጥሜት ምኽኣል ምስ ሰኣና ኣብ ሓምሊ ኢና ወፊርና። ያ። ሓምሊ ተደሪሩ ዝሓደረሉ ድስቲ ከማን ኣይነበረና፣ ጣሕሸም ናይ ብስኩት ዝነበረ እዚ ገርወኛ ኣብኡ ጠጢቕና ዝበላዕናሉ ግዜ ነይሩ ማለት እዩ። እዛ ጣሕሸም እስኪ ቁሩብ ግልጽ ኣብልያ፣ ምክንያቱ ጣሕሸም። ንዘይፈልጡ፣ ኩሉ ተጋዳላይ ይፈልጥ እዩ። ምናልባት ግን ዝከታተሉና ዘለዉ ጣሕሸም፣ ጣሕሸም ክመጽእ እዩ ንቐጻሊ። እንታይ ማለት እያ እታ ጣሕሸም? ጣሕሸም ትበሃል ብስኩት ኣላ ኣብ ገርወኛ ትጸንሕ። ያ። ኣብ ፕላስቲክ እየን ዝቑጸራ። ንእሽተይ እያ። ጽቡቕ። እወ፣ ሓንቲ ያ። እዩ ተዋሂቡ ተጋዳላይ። ከይትበልዕወን ኢኻ ተባሂሉ። ጾምና ውዒልና፣ ምኽንያቱ ኣብ በዓል ሰማይሲ ጾምና ምስ ወዓልና፣ ሓምሊ ልሕቲ፣ ሽምጦ ዝበሃል ኩዒትና ዝበላዕናሉ ግዜ ነይሩ ማለት እዩ። ከምኡ ኢልና ኸኣ ኢና ኣብ ኲናት ኣቲና። ምስ ኣተና ከኣኒ ከምኣ ኢሎም ከኣ ተወጊኦም፣ ከምኣ ኢሎም ተሰዊኦም፣ ጣሕሸሞም ከይበልዕወን ምዝላቕ ኮይኑ፣ ኣብ በዓል ኩቦት ምስ መጻና ሕጂ ሰለስተ መዓልቲ እኽሊ ከይጠዓመ ተጋዳላይ መድሓኒኡ ካብቲ ኣጉዶ ድዩ ካብቲ ግራብ ገይሩ ነታ ህይወቱ ንመድሓኒ ምሉእ ለይቲ ድፋዕ ንሞርታር ዘምክን ክሰርሕ ሓዲሩ። ኣኪቡ ወዲ ጎበዛይ እዚ ክሓልፍ እዩ፣ ሻድሻይ ወራር ከማን ሓሊፉ ዝበለና ግዜ ነይሩ። ምኽንያቱ ዝበዝሑ ሓለፍትና ተሰዊኦም፣ ተወጊኦም፣ ንሱ ጥራይ ሓላፊና ተሪፉ ነይሩ ማለት እዩ። ዋላ ሓደስቲ ተጋደልቲ እዮም ዝበዝሑ ነይሮም። ገዳይም ተጋደልቲ ዝበዝሑ ተሰዊኦም፣ ተወጊኦም እዮም ኣብቲ ግዜ እቲ። ያ። ሕጂ ሓምሊ ካብ በዓል ታባ 10 በዚ ገምገም ደገምግም ነይሩ። እወ። ግራት ግራት ኣብ ማሸላ እናኣተኻ ኣጓብዝ፣ እቶም ንኣሽቱ ኣሓምሉ፣ እቶም ኣጓብዝ ከኣ ብነጸላ ሓንጊጦም ተሰኪሞም ዝመጹ ኣምጺእና ኢና ከብድና ዓንጊልና ማለት እዩ። ቁሪ ኣሎ ኣብ ሓልሓል። ኲናት ጥራሕ ኣይኮነን ናይ ሓልሓል። ቆንጪ ኣሎ ኣብ ሓልሓል። ያ። ካልእ ጥሜት ጥራሕ ኣይኮነን ዘሎ ኣብ ሓልሓል። እዚ ኩሉ ከቢድ ዕርቃን ተጻዊሩ ተጋዳላይ ን4 ዓመት ን5 ዓመት እዩ ኣብ ግንባር ሓልሓል ዓሪዱ ማለት እዩ። ሕጂ ቅድሚ ተኽሊጥ ማለት እዩ። እወ። ኣብ 84 ወርሒ 1 ኲናት ናይ በዓል ተሰነይ ተጀሚሩ። ያ። ን58 መካናይዝ፣ ን23 ከይዶም ንበዓል ተሰነይ፣ 13 ዓዲ ግድር እወ። ደምሲሶም ምስ መጹ፣ ቀጥታ ከኣኒ ንሰሜናዊ ሳሕል ኣብ ኩነታት መጥቃዕቲ፣ ያ። መጥቃዕቲ ይጅመር። ያ። ቀዳመይቲ መጥቃዕቲ እንዳ ሓደ ናህና እንዳ ኣርባዕተ ነይራ ኣብኡ፣ ንሕና ኣይነበርናን። ሕማቕ ስለ ዝነበረ እታ ኩነታት፣ እወ። ዳግማይ ከምዚ ውጩ ዝበሎ ወይ ኣነ ወይ ሕስየን ዝበሎ ግዜ ማለት እዩ። ያ፣ ያ። ካብ ግንባር ሓልሓል ሓንቲ ሓይሊ እና 100 ትበሃል ናህናን እና 43 ንሰሜናዊ ሳሕል ንኸይድ። ኣብ ሰሜናዊ ሳሕል ከኣ ወርሒ 3 መጥቃዕቲ ይካየድ ማለት እዩ። ኣብ በዓል ኒያላ። ወዛ ካልኣይቲ መጥቃዕቲ እወ። ማለት እዩ። ሕጂ ቀሊል ኣይኮነን። ኣብዚ እዋን እዚ ኣብ በራጊድ እዩ ዘሎ፣ ናይ ክፍሊ ሰራዊት ከኣ ኣይቆመን። እወ። ብዓቢኡ እዚ ናይ ተሰነ ኩነታት ከኣ ስለምንታይ እቲ ናይ ተሰነ መጥቃዕቲ ንእግሪ መንገዲ እቲ ሰላሕታ ወራር፣ ምረት ስለ ዝነበሮ፣ ብዓቢኡ ከኣ እቲ ሙሉእ ኣጽዋር ኣብኡ ኣብቲ ሰላሕታ ወራር ስለ ተጠቐምናሉ፣ ተሰነ ክትጥቃዕ ኣለዋ ተባሂሉ፣ ተሰነ ተጠቂዓ። ብኡ መንገዲ ሕጂ ብናይ ተሰነን ብዝተረፈን ንሰሜናዊ ሳሕል መጥቃዕቲ ኣካይድና ማለት እዩ። ኣብዛ ወርሒ 3 ከምዛ ዝበልካዮ። እወ። እንታይ ይመስል ኣብኡ ከ እስኪ? እወ፣ ናይ ሰሜናዊ ሳሕል ብተሰነይ እንዲና ጀሚርና። ሓድሽ ዓመት ያ። ከፋቲት ብሪ እያ ናይ ተሰነይ ነይራ። ያ፣ ብራቮ። ካብቲ ኣብኡ ዝተረኽበ ዕጥቂ፣ እወ። ኣጽዋርና መሊእና ያ። ኢና ንሳሕል ኣቲና ማለት እዩ። ብራቮ። ንሳሕል ክንኣቲ ከለና ጎልጎል ናይ ሰሜናዊ ሳሕል ቀሊል ኣይኮነን። ክንደይ ዓመት ካብ ምዝላቕ ኣትሒዙ፣ ደርጊ ዝደልደለሉ እዩ። ኣብኡ ደልዲሉ ስለ ዝጸንሐ ከኣኒ እንታይ ክመስል ምዃኑ እቲ መጥቃዕቲ ከኣኒ ውድብ ምሉእ እፈልጦ እዩ ነይሩ። ምድላው ከቢድ እዩ ተኻይድሉ። መጥቃዕቲ ምስ ጀመርና ማለት ናይ ሰሜናዊ ሳሕል፣ ናይ ምሸት እዩ ተሓሲቡ ነይሩ። ግመ ስለ ዝመጸ፣ ሰዓት 1 ኢና ጀሚርና እቲ መጥቃዕቲ ማለት እዩ። ካብዚ ቀጺልና ማለት እዩ፣ ምሉእ ምሸት ክንዋጋእ ኢና ምሲና። ኲናት ክትኣትዎ ከለኻ፣ ኲናት ኣቲና ጥራሕ ኣይኮንካን ትብል፣ እናኸፈልካ እዩ ዝእቶ። ሳሕል ኢኻ፣ ጎልጎል ኢኻ። ከቢድ ስለ ዝነበረ፣ ኣብቲ ናይ ምሸት ቀልጢፍና ኢና ኣንቆልቂልናየን፣ በዓል ንያላ ሻዕ ሒዝናዮ፣ እቲ ጎልጎል ብምሉኡ ሒዝናዮ፣ ምሉእ ለይቲ ሕጂ ንኣውገት ምእታው እዩ ነይሩ። ኣብ ጎልጎል ኣውገት ከይበጻሕካ ገፊሕ ጎልጎል እዩ ዘለዎ። ኣብዚ ምሉእ ለይቲ ተሓላሊኻ ኢኻ ትዋጋእ። ጸላኢ ታንኪ ኣለዎ፣ ኣጽዋር ኣለዎ። ህዝባዊ ግንባር ቁሩብ ካብ ተሰነይ ዝረኸቦ ኣጽዋር እንደይ ኮይኑ እምበር፣ ብኻልእ ዝረኸቦ ኣይነበሮን ማለት እዩ። ያ፣ ያ፣ ያ። ኣብዚ ግዜ እዚ ግን ምስ መን ኢኻ ትራጸም ዘለኻ? ምሉእ ታንክታት ዘለዎ፣ ቢኤማት ዘለዎ፣ 122፣ ሞርታር፣ ሙሉእ ዕጥቅን ስንቅን ኢምዳድ ብሙሉኡ ዘለዎ እዩ ጸላኢ። ናዶ እቲኣ ውቃው ትሕር ኢልካ ካልኣይ ናዶ ማለት እዩ። ያ፣ ብራቮ። ኣብ በዓል ሰሜናዊ ሳሕል ውቃው ትሕር ገይሩ፣ ኣብ በዓል ናቕፋ ከዓ ናዶ ነይሩ። እቲ ደርጊ ዝኣምነሉ ዝነበረ ነቕ ዘይብል ተኣማሚኑ ክሕግዞ ዝኽእል ብዕጥቅን ስንቅን ደርጊ ንሶም እዮም ክልቲኦም ነይሮም። ሕጂ ኣብዚ ግዜ እዚ ምሉእ ለይቲ ክንዋጋእ ምስ ሓደርና ኣብ ወጋሕታ ማለት እዩ ንኣጎት ኢና ንጽጋዕ። እዋ። ጎልጎል ኣጎት ወዲእና ነታ ኩጀት ክንርኢ ጉያ እዩ ነይሩ ማለት ኣብኡ። ተሓላሊኻ እቶ እዩ ነይሩ። ክትታኾስ ተኾይንካ ጎልጎል እዩ፣ ጎቦ ይብልን መጸግዒ ብሽምጢ ኢኻ ትዋጋእ። ጸላእ ክብርትዓና ከሎ በጥበል እናተባሃለ ጎልጎል ኣጎት ወዲእና ንኣጎት ሕዝ ከነብላ ከለና ሕጂ ወጋሕታ ብዙሓት ስውኣት ንኸፍል ሕጂ ዝጎልጎል። ብዙሓት ኣዋልድ፣ በዓል ጓል ዛግር፣ በዓል ስተል ኣብ ቅድመይ ዝወደቓ ማለት እዩ። ኣነ ከይዘከርኮን ከይሓልፍ ብሓባሪ ብኣፍ ልባ ኣትዩ ንጓል ዛግር ብሕቖኣ ወፂኡ እዝክራ፣ ጽብቕቲ እያ። ደሓር ክገልጻ ከማን፣ እዋ። ምእንቲ ክቕጽል ከመደይ ስለ ዝነበረት ከቢድ እዩ። ሕጂ ተጸጊዕና ኢድ ብኢድ ይኸውን ሕጂ ብኣጎት ተሓናነቑ ክኸውን ማለት እዩ። ጸላኢ ቅድሚኣ ኣብ ብጾትና ከቢድ ፈጺሙ ስለ ዝነበረ፣ ብጾትና ብዙሕ ተሰዊኦም ስለ ዝነበሩ፣ እታ ቀዳመይቲ እዋ፣ ወርሒ ቀዳመይቲ ወርሒ። ሕነ ምፍዳይ ዝበሃል ነይሩ ናይ ህዝባዊ ግንባር። ሕነ ንኽፈድዩ ታንከኛታት ናህና ገዲፎም ናይ ኣትዮም። ኤግዛክትሊ። ያ። እናረገጹ፣ ንጸላእስ እናረገጹ እዮም ኣትዮም። በዓል ናይ 23 ኣብኡ ከቢድ ክሳራ እዩ ቅድሚኡ ኣጓኒፍዎም ማለት እዩ። እዚ ኣለዎ ንሕንሕነ። ናህና እንዳ ሓደ ኣርባዕተ ሓደ ከቢድ ይጓኒፍዎም ነይሩ። ነዚ ግን ክፈትዩ ኣለዎ ንሕንሕነ። ከምቲ ወዲ ኢታይ ዝበሎ፣ ወይ ኣነ ወይ ሕስየን ኢሉ እዩ ኣትዩ። ላዕለዋይ ኢድ ኣባና ክቕይሮ ከም ምዃኑ ከዓኒ ወዲ ኢታይ ተኣማሚኑ እዩ ኣትዩ። ወላ እቲ ሰራዊት ተኣማሚኑ። ብጾትናስ፣ ማርሳ ተኽላይ ከም ዝበጻሕና እምበር ንድሕሪት ከም ተመለስና ኣይፈልጡን እዮም ኢሉ እቲ ውድብ ሽዑ። ከምኣ ስለ ተባህለት ከኣ ነዚኣ ንምድባስ ተባሂሉ ንብጾትና ንምሕጓስ ታሪኾም ንክስራሕ ኣለዎ ተባሂሉ ማለት እዩ። ኣጎት ብምልእታ ንቋጻጸራ ወጋሕታ ካብዚ ተወደብ ተባሂሉ ተወዳዲቡ ሰብ ማለት እዩ። ዕጥቅና መሊእና፣ ስውኣትና ቀቢርና ማለት እዩ። ከቢድ መስዋእቲ ስለ ዝነበረ ውግኣት ንያላ ከይዱ ማለት እዩ። እዋ፣ እዋ። ዝበዝሕ ካብዚ ጎልጎል ክራይ ንክመጽእ። እቲ ዝኸበደ። እወ፣ ሕጂ ነፈርቲ ይመጻ ማለት እዩ ብኣጓት። እወ። እንዳ ቆጠባ፣ ኢምዳድ፣ እዞም እንዳ ከቢድ ብረት ብብዝሒ ስለ ዝነበሩ ኣብዚ ግዜ እዚ ተወዳዲቡ ካብ ኣጎት ክወፅእ ኣለዎ ሕጂ ሰራዊት። ምኽንያቱ ነፈርቲ ክመፃ ምዃነን ፍሉጥ እዩ ነይሩ። ኣንቆልቂሎም ንድሕሪ ኣጎት ዘሎ ጎልጎል እወ፣ ጎልጎል ኣብኡ ክራይ። ዕጥቅኻ ማይ ምምላእ ቦጣት ነዳዲ ዝነበረን ምእንቲ ቋቋ ከይብሎ ሰራዊት ተባሂሉ ኣብ ናይ ነዳዲ ዝነበሩ እዮም ማይ መሊኦም። ካብዚ ቀፂሉ ምሉእ ምሸት ክንጓዓዝ ነብሲ ማለት እዩ። ንኽራይ ንምቕፃል ማለት እዩ። እወ፣ እወ። እናቐፀልና ከለና ታንክታትናን ሰራዊትናን ማዕረ ማዕረ ማለት እዩ። ተተሓሒዝና፣ እወ። ተተሓሒዝና ኢና። ሕጂ እናኸድና ከለና ሓደ ሕጂ ሓንቲ በጠሎኒ ናህና እና ኣርባዕተ ክልተ ሓልሓል ኢና ገዲፍናያ ነቲ ግንባር። እወ፣ እወ። ክልተ በጠሎኒ እንዳ ኣርባዕተ፣ በዓል 44፣ እንዳ 23፣ 31 እየን ነይረን ምሳና ማለት እዩ። እወ። እንዳ 58 ከዓ ሓንቲ በጠሎኒ እሳ ኣብ ቀዳማይ እያ። ግንዮ ኣላ፣ እወ። ኣብ ቀዳማይ እያ፣ ሳብታ እወ። ተፈሸለት እያ። እወ። ካብኡ ኣይመፀትን። እታ ሓንቲ በጠሎኒ እንዳ ሰለስተ እወ። ኣብ ቀዳመይቲ ምስ ተፈሸለት እወ። ንሳ ሽዑ ተሰነይ ተሳቲፋ ሰሜናዊ ሳሕል ኣትያ። ካብ ሰሜናዊ ሳሕል ፈሺላ እታ ጉዳይ ማለት እዩ፣ እታ ቀዳመይቲ እወ። ኣብ ሓልሓል ገዲፍናያ ማለት እዩ። ምስ እንዳ ክልተ ናህና እወ። ግንባር ሓልሓል ስለ ዝነበረ ንሰን እየን ሒዘንኦ። እወ። ሕጂ እናኸድና ከለና እቲ ለይቲ እናተጓዓዝና ከለና ኣድብየን ዝፀንሓና ማለት እዩ። ኣድብየን ዝፀንሓና ቢልና ማለት እዩ፣ ፋሕ ኢልና እወ። ነቲ ፀላኢ ርእሱ ክንትቐብር ዳግማይ መጥቃዕቲ ንሕና ንወስድ ማለት እዩ። ሕጂ እንታይ ይበሃል? ኣብ ክራይ ክንውዕል ምዃንና ጥራሕ ይውዳእ። ምኽንያቱ ከቢድ እዩ። ካብኡ ክትቅፅል ቀትሪ ሃሩር እዩ፣ ማይ የለን፣ ጎልጎል ክራይ ከዓኒ ርኢኻ ዘይውዳእ እዩ። እወ፣ ንባሕሪ ገፁ እዩ ዝኣቱ። እወ፣ ካብኡ ተበጊስካ፣ ምንም መዓልቲ ካብ ኣጎት መፂእካ እንደገና ክትቅፅል ንኹነታት ኣይከኣልን እዩ። እወ። ዕጥቅኻ ክትመልእ ኣለካ፣ ክትዕርፍ ኣለካ፣ ኩነታት ፀላኢ ክትግምግም ኣለካ። ዝጎደለ እናመላእካ ካብኡ ዳግማይ ምውዳብ ጌርካ ከዓ ንመጥቃዕቲ ተብሎ። ኣብዚ ክንዕሽግ ኢና ተባሂሉ፣ ፋሕቲርና፣ ሕፃ ፋሕትር ተባሂሉ። እቲ ሕፃ ሕጂ እንታይ እዩ? ትፍሕትሮ ኣብ ነብስኻ እዩ ዝግምጠል። ክንዲ ጎቦ ስራሕ እንደገና እዩ የብል። እምኒ፣ ወላ ሓንቲ እምኒ ትበሃል የለን ኣብኡ። ሃደሽደሽ እዩ ትብል። ደሓን ፋሕትሩ ተባሂሉ፣ ሕጂ ብረሽራሽ ማለት እዩ፣ ጸላኢ ምስራሕ ከልኣና ማለት እዩ። ንምሸት ክድብድበንሲ፣ ኣብኡ ሕጂ ክልተ መራሕቲ ሓይልታት ይህረሙና፣ ይስውኡና። ወዲ ዑስማን ናይ ሓደ ማለት እዩ። ወዲ መሓመድ ገዳይም እዮም፣ ከመይ ዝበሉ ሓለፍቲ እዮም። ናህና እንዳ 441 ማለት እዩ። ኣብ ጸጋምና ኣብ የማንና እዮም ነይሮም፣ ይስውኡ ማለት እዩ። ደሓን ፋሕቲርና ንሓድር። ወጋሕታ ሕጂ መሬት በሪሁ፣ እና 44 ማለት እዩ፣ ናይ በዓል ፊሊጶስ ብጸጋምና ነይሮም፣ ካድር ጥቕኦም ነይሮም። ካድር ዝበሃሉ ነይሮም፣ ተወዲቦም ናይ በይኖም ቦጦሎኒ። ሕጂ ንሶም ምስ በዓል ጥቓ 44 እዮም ነይሮም። ብዝያዳ ሕጂ ንዕኦም መጥቃዕቲ ይቕጽላ ማለት እዩ። ምሉእ ለይቲ ኮታሕ ከብልኦም ሓደራ ማለት እዩ። መሬት ምስ በርሀ ሕጂ ጸላኢ ይመጽእ ኣባና መጥቃዕቲ ክገብር። ምስ መጸ ክትንቀሳቐስ ኣይትኽእልን ኢኻ። ኣብቲ እግሪ ኢና ከዓ ዘለና፣ ኣይረኣየናን ዘሎ። ጥቓ 44 ከዓ ማይ ኣላ። ሓንቲ ማይ ኣብ ጎልጎል ክራይ። ሕጂ ካብ ጎልጎል ወሪዶም 44 ይኣትወን። ናባና ይቐርባ ማለት እዩ። ወዲታይ ሕጂ እንታይ ይብል? እዋ፣ ርእስና ድየን ክርግጻና? ኩልኻ ውጻእ ካብ መዝገብካ፣ ተበገስ፣ ተታሒዝና ማርሳ ተኽላይ ክንኣቲ ኢና ብል ሕጂ ውርጩ ማለት እዩ። እዋ፣ ተገዲምካ። እዋ፣ ይፈቅድ ሕጂ። ሓደ፣ ክልተ፣ ሰለስተ መሰሎም ሓለፍትና እዮም ዝእዘዝ ዘሎ። ውጻእ ምስ ተባህለ ካብቲ እግሪ ኢና ሕጂ ንብገስ። ታንክታት ኣብ ጥቓና ነይረን፣ መዓኮረን ሂበን ይቕጽላ ማለት እዩ። ይምለሳ ንማርሳ ተኽላይ። ኣብዚ ሕጂ ረኣዮ። ጠጠው ኢለን እየን ዝዋጋእ፣ ጠጠው ኢልና ኢና ንዋጋእ። ማይ ዝበሃል የለን። ጃሎን ነይረን ናይ ብኽሻ ተኣበላ ዝተርከሳ ንማነጁስ ጥራሕ እዩ ስተዩ ዝበሃል። ቆቁርብ ኢኻ ትጥዕም እምበር ክብሎ ዲሰሎ ኣለዎ ሕጂ። ጎልጎል ክራይ እንተኢሎምኻ ከም ቅልል ዝበለ ጎልጎል ክራይ ኢልካ ኢኻ ክትዛረቦ ትኽእል እምበር፣ ርኢኻዮ ኣይውዳእን እዩ። ቅድሜኻ ክትርኢ ከለኻ መሬት ኣይትርእን ኢኻ። ጭው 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 ዝብል ብፀሓይን እሱ ጥራሕ ኣይኮነን። ጎቦ ሕፃ ትርኢ። ኣብኡ ክትበፅሕ ከለኻ ጎቦ መዝገብ ኮነኒ ትብሎ፣ እቲ ሕፃ ተወዲኡ ይፀንሐካ፣ ብድሕሬኻ እዩ ሕፃ ዝስራሕ። በይኑ ዓይነት ቦታ እዩ ዘሎ። መሬት ኤርትራ ዲኻ ትብል፣ ኣብኡ ዘሎ በይኑ ዓይነት እዩ። ሕጂ ነዚ እዩ ዝምክት ዘሎ ተጋዳላይ። ብሽምጢ ሒዙ እዩ ዝዋጋእ ዘሎ። ማይ ከይሰተየ፣ ብስኩት ክትበልዖ ኣይኮነን፣ ክትሪኦ ከማን እዩ ዘጽልኣካ። ምኽንያቱ መልሓስ ነቒጹ ተጋዳላይ ዘብዘብ እዩ ትብል። ከምዚ ወዲ ትኹል ዝብሎ ዘብዘብ ኢልዎ እዩ ናይ በዓል ክራይ። ካብኡ ተታሒዝና ማለት እዩ። ጸላኢ መዓኮሪ ሂቡ ንቕጽል ንማርሳ ተኽላይ ማለት እዩ። ኣብዚ ሕጂ እንታይ እዩ ዘሎ? መስዋእቲ ኣሎ፣ መጓእቲ ኣሎ። ጸላኢ ግን መዓኮሪ ሂቡ ስለ ዘሎ ስውእካ ክትቀብር ጸገም የለን። ውግእካ ዘቕበሉኻ ድሕሪኻ ኣለዉ። ኩሉ እዩ ዝሳተፍ። ባህሊ እንዳ ኣርባዕተ ኣትዮም እዮም ምሳና። ውጉኣት ከልዕሉ፣ ስውኣት ክቐብሩ፣ ነፍሲ ወከፍ ስራሕ እዩ ዝፈልጥ ኣብዚ ስራሕ እዚ። ኣብ መርሳ ተኽላይ ምስ በጻሕና ሕጂ ጸላኢ ብድሕሪኡ እንታይ እዩ ዘሎ? ቀላይ። ድሕሪኡ ከዓ ንሕና ከ እንታይ ኢና? ተጋደልቲ። ስባ ግንባር እዮም ዝመጽዎ ዘሎ። ኣብዚ ሕጂ ጸላኢ ዓይኒ ይብለይ ስኒ ይብለይ ይዋጋኣና ማለት እዩ። ትንፋስ የብላን ኣብዛ ሰዓት እዚኣ። በቃ ኣባና ገጸን ጥራሕ መጻ። ኦራል ክልተ መሊአን ኣባና መጻ። ከምታ ናይ ቀዳመይቲ ክጥቀማ ማለት እዩ። ኣባና ምስ መጻ ሓደ መራሕ ጋንታ እንዳ 23 ሻላ ኣትዩ ይኸውን። ኣርቢጂ ሃባ ኢሉ ነዚ ናይ ኣርቢጂ ምንጥል ኣቢሉ ነዚ ሓንቲ ኦራል ሂቡ ገጥፋ። ኣላ ትርኢ ኣብ ቴሌቪዥን። በቃ ከላ ግምዕ ትብል ማለት እዩ። ሓንቲ ከዓ ከምኣ ትገብር ማለት እዩ። ትመጻና ናባና ገጻ። ኣምጻ ኣቢሉ ሂቡ ገጥፋ ንሱ እቲ መራሕ ጋንታ። ካብዚኣ ሕጂ ሞራሉ ጸላኢ ይሓብል። እወ። ሕጂ ተጋዳላይ ከ ካብዚኣ ተመሊሱ ንድሕሪት ክምለስ ኣይክእልን እዩ። ወይ ኣብኣ ክስዋእ ኣለዎ። ምኽንያቱ ጎልጎል ክራይ ኢኻ ጎይኻ መጺኻ ዘለኻ። ንኽትምለስ ከተዝልቕ ከ ናበይ ገጽካ ኢኻ ከተዝልቕ ኣብዛ ሰዓት እዚኣ? ኣይከኣልን እዩ። እንታይ ኢኻ ክትገብር ዘለካ? ኣብኣ መስዋእቲ ክትከፍል ኣለካ ማለት እዩ። ሓድሹ ገዲሙ በቃ ብሽምጢ ክትዋጋእ። ካብዚኣ ሕጂ ሓላፊአን ይመስለኒ ናይተን ኣምሓራ ኢዱ ንላዕሊ ገብር ማለት እዩ። ተሰሪዐን መጻና ሕጂ። ጫማ ክተውፅእ ኣይትኽእልን ኢኻ ናተን። ካልእ ክትገብረን ኣይትኽእልን ኢኻ፣ ብጀካ ብረት ክናውርዳ ጥራሕ። ብረት እንተደውረዳ ብድሕሪት እናገበርና፣ ከምዚ እናገበርና፣ ሕጂ እንታይ ክገብራ ጀሚረን? ተሓቢአን ቆፅሊ ኣሎ ፅሕዲ ዝመስል ሓፀርቲ። ኣብኡ ኮይነን ክሃርማና ጀሚራ ማለት እዩ። ርሒቕና ኩልኻ ተሰሪዕካ ብድሕሪ ጥራሕ ደድመፃካ ትቐበል ይበሃል ማለት እዩ። መርከብ ዓባይ ነይራ። ንሕና ኣይንፈልጥ ኢና መርከብ ርኢና ኣይንፈልጥ፣ ባሕሪ ርኢና ኣይንፈልጥ፣ ኣይንፈልጦን ኢና ባሕሪ። ሽሙ ንፈልጦ፣ ባሕርና ምዃኑ ከዓ ንፈልጦ። ኣይንፈልጦን ኢና ግን እንታይ ዓይነት እዩ ባሕሪ፣ ጨው ድዩ ማይ ድዩ ፅሩይ ድዩ ዋላ ሓንቲ ንፈልጦ የብልና። ካብኣ እታ መርከብ ተጋደልቲ እንታይ ዝበሉ ነይሮም? እታ መርከብ ክትከይድ ከላስ ዓዲ ከድም ኣሎ ዝበሉ ተጋደልትና ነይሮም። ምክንያቱ ክንዲ ዓዲ እያ ትኸውን። ኣብ ርሑቅ ኮይና ሕጂ ደብዳብ ትገብር፣ ህሮማ ትበሃል፣ ትሃድም ማለት እዩ። ንፀላኢ ብምሉኡ ኣብ ኢድና ነእትዎ ማለት እዩ። ከምዚ ኢልና ከለና ሕጂ እንታይ ይኸውን? ነፋሪት ትመፅእ ማለት እዩ። ካብቲ ብፀላኢ ዝኸፈልናዮ ሕጂ እንታይ ሃስየና? ነፋሪት ትሃርመና። ኩልኻ ርሓቕ ካብ ባሕሪ ይበሃል፣ ንርሕቕ ማለት እዩ። ነቲ ባሕሪ ክንቆፃፀር ኣለና። እንደገና ፀላኢ ኣብ ቆፅሊ መፅሊ ተሓብኦ ኣሎ። ሕጂ እዚኣ ብየማናይ ግንባር ኣቢሉ ብገመድ ተሰቒሉ ስየን ሃዲምና። ንሱ ከይሃድም ከዓ እዩ ጉየ ዝበሃል ዘሎ። ሕጂ እዚኣ ምስ ማርሳ ተኽላይ ብምልኣ ተቆፃፂርና። እዚ ዘይበሃል ኢምዳድ ብምሉእ ቆጠባ ኣብኡ ወደበን እዩ ነይሩ። ናይ ምሉእ ግንባር ሰሜናዊ ሳሕል ጎቦ እዩ ዝመስል ፀኒሕና። ኣብኡ ዘይፀንሓና ንብረትን ኢምዳድን ኣፅዋርናን ብምሉኡ ውድብ ሕቑ ገጥ ዘበልናዮ ውቃው ማለት እዩ። ብምሉኡ ደምሲስና ንውቃው ከዓኒ ህዝባዊ ግንባር ላዕለዋይ ኢድ ናተይ ኮይኑ ዝበለሉ መኽፈቲ ዓወት ናይ ህዝቢ ኤርትራ ናደው ፈንቅል ክንብል ከለና ውቃው ከዓኒ ቀዳመይቲ ግንባር ፈሪሳ ንህዝባዊ ግንባር ዓንዲ ሕቖ ዝኾነቶ ውቃው ኢና ኢልና ክንዛረብ። ኣብ ማርሳ ተኽላይ ኢና በፂሕና ዘለና። ፀላኢ ኣብ ባሕሪ ኢና ኣቲናዮ። ኣብ ባሕሪ ኣትዩ ብኣግዱ ውቃው እዚ ሙሉእ ሙሉእ ተደምሲሱ ብሙሉእ ሙሉእ ተቆፃፂርናዮ ማለት እዩ። ብድሕሪኡ እስኪ ጓል ቀሺ ድሕሪ ዘሎ ኩነታት ድሕሪ ውቃው እዚ እውን ከ ድሕሪ ሰሜናዊ ሳሕል ጓል ቀሺ ናበይ ኣቢላ? እወ፣ ታሪክ ህዝባዊ ግንባር ስለ ዝኾነ፣ ታሪክ ክትገልፆ ከለካስ ብትክክል ጌርካ ጥራሕ ከተምፅኦ ኣለካ። ከየጉደልካ፣ ከይደመርካ ውዕሎ እዩ። ውዕሎ ተጋደልትና፣ ውዕሎ ህዝባዊ ግንባር ታሪክ ህዝቢ ኤርትራ ስለ ዝኾነ፣ ደቂቕ ብደቂቕ ከዓ ታሪክ እናተሰርሐ ዝኽየድ ነይሩ። ንሕና ሰሜናዊ ሳሕል ከለና ማለት እዩ፣ ሓንቲ ቦጦሎኒ ናህና እናርባዕተ ንሓልሓል ትመፅእ። ንሕና እቲ ውድብ ብዝያዳ ናቱ መደብ ስለ ዝነበሮ መጥቃዕቲ ታባብሉሕ ማለት እዩ። ታባብሉሕ ኢና ክንብሎ እምበር እቲ ቀደም ካልእ ኢልና ኢና ንፅውዖ። እዚ ግን ክስታይ ስለ ዝኾነ ታባብሉሕ። ናብኡ መጥቃዕቲ ኣብኡ ሓሲቡ ነይሩ ህዝባዊ ግንባር። ብኡ ኣቢሉ ንምቕፃል ማለት እዩ። እንዳ ሓደ ንሓልሓል ምስ መፀ፣ እታ ቀዳመይቲ መጥቃዕቲ ናይ ውቃው ዝነበረት ሓንቲ ቦጦሎኒ ኣብኡ ስለ ዝነበረት ንሳ ትመፅእ እሞ ኣይትፈልጦን እያ ድፋዕና እያ ትሃመል። ንሕና ከም ከብዲ ኢድና ኢና ንፈልጦ፣ ከም ገዛና ኢና ንፈልጦ፣ ዋላ ፀላኢ ፈልጠና እዩ። ክፍለ ጦር 18 ሲ ከም ወዲ ሃድና ኢና ጌርና፣ እሱ ፈልጠና ንሕና ንፈልጦ ስለ ዝነበርና በይንቲ ትእቶ ናይ ሰዓት ክንደይ ሜትሮ ኣሎ ካባና ከዓ ንፈላለጥ ኢና ኩላህና ምስ ፀላእ ማለት እዩ። እቲ ሓድሽ ሃዱ መፂኡ ከም ዘሎ ግን ኣፅኒዕዎ። ሕጂ 50 ሜትር እያ ኣይትህመል ዘዘሊለን ኣእትዎ ድፋዕ። ብናቡምባ ነና 58 ነና ሰለስተ ከቢድ መጥቃዕቲ ክካይድ ኣሎ ማለት እዩ። ከቢድ መስዋእቲ ከዓ ከፍሉ። ኣብዚ ሕጂ ናብ ኣበይ ኣለና? መፂና ካብ ውቃው ካብ ማርሳ ተኽላይ ኣብ ምሕመት ኢና ዘለና። ኣብኡ ኣኼባታት ጌርና፣ ናይቲ ዝነበረ ኩነታት ገምጋም ተገይሩ፣ ካልእ መደብ ስለ ዝነበሮ እቲ ውድብ፣ እቲ ናቱ ፀብፃብ ወዳዲኡስ ኣብ ካልእ ንክኸይድ እዩ መደቡ ነይሩ። ብሓልሓል ፈሪሱ ኣሎ ግንባር ምስ ተባህለ፣ ንበገስ ማለት እዩ። ተበጊስና ዳርጋ ሃታሃታ እዩ ነይሩ። ኣብ እዚኣ እንታይ እያ? ሓስታ፣ ሓስታ። ሓስታ፣ ሓስታ ምስ በፃሕና ፀሓይ በሪቑና እናኣተና ከለና ነፋሪት ትመፃና ማለት እዩ። ነፋሪት መፂኣትና ንዕሽክ። ሕጂ ጌና ሪኣትና እያ ከይዳ፣ ንሕና ዝርኤትና ይመሰለና። ኩልኽን ኣዋልድ ኣብ ታሕታይ ርባ ከይድክን ተሓፀባ ተባሂሉ መካይን ተዓሺገን ኣብቲ ዑበል። ብዙሕ ኣፅዋር ኢና ፅዒንና ዘለና፣ ብዙሕ መሳርሒ ነይርና። ኣብቲ ርባ እናተሓፀብና ክዳንና ኣውፂእና ሕጂ ነፋሪት ትመፅእ። ካልኣይ ግዜ። እወ፣ ካልኣይ ግዜ ክትድብድብ ሪኣና እኳ ክንኣቱ። እወ። ትድብድብ ሕጂ። ትድብድብ፣ ናይ ቀደም ናይ ጀብሃ ዝነበረ ኣለዉ መዓስከር እዩ ነይሩ። እወ፣ እወ። ገዛ ፈራስ ፈራስ ኣሎ። እናተሓፀብና ከለና ህበይ ከዓ ነይራ ትጥቃና። ነፋሪት ትድርቢ ደርቢያ። እወ። ንሕና ጥራሕ ነብስና ኢና ዘለና። እወ። ክዳና ሓቂፍና ነፀላ ተዓጢቕና ኢና ኣብቲ ጎቦ ገፅና ንኸይድ ዘለና። እወ። ህበይ ከ ደድሕሬና። ሕጂ ርአ። ክሻፋ ከይከውን ኢኻ ትሕባእ። እወ። ህበይ ደድሕሬና ትመፅእ ኣላ። ኣብዚ ሕጂ ኩልና ኣብ ጎቦ ተፀጊዕና ንሕና እታ ህበይኒ። እወ። እቲ ጎቦ ተፀጊዕና። እወ። ኣብ ላዕሊ ሕጂ ምስ ደብደበት ኣብቲ ሰራዊትና ዘለዎ መኪና ክትህረም፣ እንዳ ከቢድ ብረት ኣብኡ ህረሙ ማለት እዩ። እወ። ኣብ ጎቦ ንውዕል። ወፂእና ካብቲ ርባ ኣብቲ ጎቦ ንውዕል። እወ። ተበገስ ተባሂሉ ንሓልሓል ንመፅእ ሕጂ። እወ። መካይን ስለ ደይወፃ ንላዕሊ ኣብቲ ርባ ሸጋሊት ኢና ንወርድ። እወ። ናብ ጎይና ተመፃና እንዳ ሓደ ተዋጊኦም ንፀላኢ መልሾም መፀንሑና ማለት እዩ። ኦኬ። ኣብቲ ከናለ እቶም ንሕና ሰራዊት ኣብ ከናለ፣ እቲ ፀላኢ ኣብ ከናለ፣ ኣብኡ ተሓዋወስ። ኣብ ሕጂ ኣብኡ እቲ ከናለ እንታይ ኣሎ? ከም እንዳ ሸይጣን፣ ከም ሓይጣትካ፣ ከም ሓይጣትካ ሲ፣ እወ። ጸልማት ስለ ዝኾነ ነታ ጸላም ሓይጣት ዘለካ ይትወፃእ ኢኻ፣ ቁኑዕ እንተኾይንካ ክትወፅእ ኢኻ ማለት እዩ። ከም ሓይጣትካ ኣውፂእና ብሰንኪ ጸላም ኣንደርግራውንድ። ኣብኡ ሕጂ ሰብ ዝተሓዋወስ። ምስ መፃና ናይ ብፆትና መቃብር ኣብቲ ግራት ጥቓት መውዓሊ ብዙሕ መቃብር ንርኢ። ክንደይ ተኸፊሉ ኣለዉ ንርኢ። ቃሬት እዩ ጨንዩ ዝፀንሓና ሕጂ ተኸናለና ሃና ትድፋዕና። እና ሓደ ኣውፂእና ገዛና እዩ ባዕልና ተረኪብና ነቲ ገዛና ማለት እዩ። ኣብኡ ኢና ንውዕል ንኽስትሮ፣ ኮሚተ ነይራ ነፅርዮ ልክዕ ከም ገዛና እዩ። ምፅእተና ኣብቲ ኸናለ ርእሲ ሰብ ናይ ኣምሓራ ድዩ ናይ ብፅሕና ኣይትፈልያን ኢኻ። መዓናጡ ኤሌክትሪክ መፅእ ኣብቲ ኸናለ ይፀንሐካ። ናይ ኣምሓራ ልክዕ ጎቦ እዩ ዝመስል ኣውፂኦሞ ካብቲ ኸናለ ሬሳ ተኣኪቡ። ጎቦ በቃ። ኣብኡ ሕጂ እንታይ ነይረ? ኣምሓሩ ጥራሕ ኣይኮነን፣ ወልደ ገባ ነይረ። ዕጡቓት ናይ ደርጊ ዝነበሩ ወልደ ገባ ተወርዋሪ ገለመለ ዝብሎ ደርጊ ነይሩ። 18 ክፍለ ጦር እዩ ኣብኡ ኣትዩ። ሶስተኛ ድገለ ብምሉኡ ፀላኢ ኣብቲ ኸናለ። ሕጂ ኢድ ትረክብ፣ እግሪ ትረክብ፣ ንዑይና ክንኣሪ ሶምና ንገብር። እቲ መሬት ደም፣ ፈርሲ፣ ርእሲ፣ ቁርፅራፅ፣ እቲ መንደቕ፣ እቲ ናይ ኣንደርግራውንድ መንደቕ፣ እቲ ናይ ከናለ ትኸደሉ ደም ጥራሕ። ሕማቕ መስዋእቲ ተኸፊሉ፣ ፀላኢ ከዓ ተቐጥቂጡ ማለት እዩ። ድፋዕና ሒዝና ን58 ኣብኡ፣ ከቢድ መስዋእቲ ከፊሎም እዮም። እንዳ ሰለስተ ኣብኡ ከም ክስታይሲ፣ ሓንቲ ጀሪካን ንብልዋ ነይራ፣ መኣዛ ጀሪካን ማለት እዩ። ፀላእስ ሓቒፍዋ ዕጥቂ ደርብዩ፣ ነብሳ ክራኸብ ተቓሊሶም ኣብቲ ኸናለ። ሽዑ ኣብቲ ኸናለ ተሓምበለ ስለተባህለ ማለት እዩ። መፂኦም ብፆትና ቀቲሎሞ መይቱ ማለት እዩ። ሓንቲ መሓሪት ሓኒቓታ ነታ ብፀይትና። እታ መሓሪት መይታ፣ እታ ብፀይትና ወፂኣ ማለት እዩ። እዋ። ስጋዕ ክንድዚ ፈተነታት ተገይሩ ማለት እዩ። እያ። ሕጂ ብድሕሪ እዚ ኣብታ ወርሓ ናይ ኤርፖርት ናይ 18 ደቃይቕ ከዓ ዓወታት ከዓ እዩ። ዓወታት ከዓ ተገይሩ ማለት እዩ። እቲ ሕጂ ተኻተልቲ ወርሓ ታሪክ ህዝቢ ኤርትራ ስለ ዝኾነ፣ ታሪክና ስለ ዝኾነ፣ ኣነ ናይ በርጌና ጥራሕ ዘይገልፅ ዘለኹ። እያ። ኣይደንጉየ ከዓ ብተሰነይ ምስ መፀቲ ዓወት ብሓድሽ ዓመት እዋ። ውቃው እዋ። ንሓልሓል ከማን ግንባርና ኣየፍረሰን መሊሾሞ። እዋ። ናተይ ምሳይ ኣላ። ኦኬ፣ እዋ። መሊሾሞ። እንደገና ቅያ 18 ደቃይቕ ናይ ኣስመራ ከዓ ሰትያ ሰለስተ ጽራ። እዋ። ከዓ ኣሰቲኽዎ። ጀማል ክሰትያ፣ ሰትያ ሰትያ። ሓረ። ቅያ ተሰሪሑ ከዓ ኣብ ሰንበል። እቲ ዓወታት እዚ እዩ። ካብዚ ሕጂ እንታይ ኮይኑ? ተዛነ። ምዝናይ ዝበሃል ናይ ህዝባዊ ግንባር። እዋ። ዕጥቅኻ ምምላእ፣ ላዕለዋይ ኢድ ኣባና ተቐይሩ። እዋ። ምቋም ከዓ ናይ ክፍለ ሰራዊት ከዓ። እወ፣ ሕጂ ሳግም ይኣትዉ ምሳና ኣብ መንጎ። እዋ። ንሕና ኣይትተሃመል እዋ። እንዳ ኣርባዕተ ካብ ናብ እምባሌው ዘለዉ ከዓ እዋ። 58። እዋ። ሳግም ሓንቲ ቦታ ኣላ፣ ኣብኣ ኣትዉ መንጎና ማለት እዩ። እዋ፣ እዋ። ወርሒ 12 ማለት እዩ። እዋ። 58 በርጌድ ኣርባዕተን 96 ንኾና ማለት እዩ። ተኽሊእ ተገይሩ ኣብ ሸጋሊት ብርጌድ 91 እና 49 ዝበሃላ በራጊድ ከዓ ቆይምና እና መከናይ እና ኣጋር ከቢድ ብረት ምርኮ ማለት እዩ። ኣጋር ከቢድ ብረት ሳልሳይ ማለት እዩ። ቆይምና ግንባር ሓልሓል ብምሉኡ ካብ ወርጨጋ ስጋዕ 47 ዘሎ ስጋዕ ጨለማ ዋንነትና ናይ እና 96 ኮይኑ ግንባር ሓልሓል ናህና ኮይኑ ማለት እዩ። እና 96 ከምዚ ኢልና ኣብ ምውድዳር ንፀንሕ። ሕጂ ምልላይ ኣሎ። ናይ ክፍሊ ሰራዊት ናይ ብውድብ ሙሉእ እቲ ተኽሊ ተገይሩ ማለት እዩ። በብናተን ተን ክፍለ ሰራዊታት ቆይመን ንሕና ከዓ ግንባር ሓልሓል ኩናና 52 ከምኡ እናበላ ቀፂለን ማለት እዩ። ሕጂ ከምዚ ኢሉ ስጋዕ ጨለማ ስጋዕ 47 እና 96 ኮይና ባህሊ ስፖርቲ ድምርዖ ምርዖ መዛምቲ ዘለዎ ወርድ ርባ ዕርፍ ደይተዛመደ ዘሎ ከዓ ግዜ ስለ ዝረኸበ ከዓ ኣብ ምዝማድ ኣትዩ ማለት እዩ። ሕጂ ብዚ ኣይተዋሃድናን ኣይንፋለጥን ኢና። ደቂ ህዝባዊ ግንባር ኢና፣ ኤርትራውያን ኢና። ክፍለ ሰራዊት ስለ ዝኾንና ግን ጌና ኣብ ኩናት ዘይተፈታተና ዘለና ጌና ኢና። ብምንታይ ኢና ግን? ብስፖርቲ ብባህሊ እናተሓናፈፀ እናተመቃቀረ ከይፀንሕ ማለት እዩ። ከምዚ ኢሉ ከሎ ሕጂ ንሕና ብርጌድና በጠሎንና ኣስማጥ ኢና ወሪድና ነርና ማእቶት ገዛ ናይ ክፍለ ሰራዊት ክንሰርሕ። ሓንቲ በጠሎኒ ከዓ መጥቃዕቲ ናይ በረንቱ ክጅምር እዩ ሕጂ። ናይ 85 እያ። ናይ 85 ኮይኑ እና 49 ንሕና እና 96 ምስቲ ናይ ክፍለ ሰራዊታት ናይ በዓል 85 ዝነበረ ናብኡ ትኸይድ ማለት እዩ። እዛ ዓመተ ምህረት ከዓ 85። 85። ኦኬ። ድሕሪ ተኽሊጥ። ድሕሪ ዓመት እዩ ዝኸውን ዘሎ ሕጂ ረእየቲ። ናይ ዓመት ሙሉእ እንታይ እዩ ዘሎ? ምውሃድ። ምውሃድ፣ እዋ። እዩ ዘሎ ጌና። ኣብኡ ምስ ወረደት ሕጂ ምስ ከደት ንበረንቱ፣ ህዝባዊ ግንባር ከዓ ንበረንቱ ይቆፃፀራ። ላዕለዋይ ኢድ ናህና እዩ ተባሃለሉ ግዜ ፅቡቅ ይኸይድ ነይሩ። ኩዕሶን ኩናትን ከዓ ተቀያየራ እዩ። እታ ኩነታት ትቀያየር ማለት እዩ። ስጋዕ እዚ ናይ መዓል ማይላም ዝነበረሉ ከቢድ ኩናት፣ ናይ ሰለስተ ቅነ ኩናትን ምዝላቕን ከቢድ ተኻየደሉ ማለት እዩ። እቶም ኣብኡ ዝኸዱ ናህና እና 96 ሕጂ ዳርጋ ከቢድ መስዋእቲ የጓንፎ። በረንቱ ዳግማይ ስለ ዝሓዛ ፀላኢ ስጋዕ ሳዋ ስለ ዝበፅሐ ኣብዚ ግዜ እዚ ምዝላቕ ናይ ባረንቱ እያ። እወ። እቲ ግንባራት ከዓኒ ኣብኡ ከይደን ስለ ዘላቶም ክፍለ ሰራዊታት ግንባር ሓልሓል ኢና ዘለና ሕጂ ንሕና። ነዚኣ ገምጊሙ ባረንቱ ምስ ሓዘ ብወርጨጋ ወፍር ክፍለ ጦር 18። ወርጨጋ ናይ ሓልሓል ማለት። ናይ ሓልሓል ብርጌድና እያ ዘላ ኣብኡ። ናይ 91። መራሕ ብርጌድና ወዲ ምነ እዩ። ብኣ ምስ ወፈረ ማለት እዩ ለይቲ ዝወፍር ተፀጊዕዎም ሓዲሩ ቆፃፀሩ ድፋዕ። ሓንቲ ሓይሊ ናህና ኣብኡ እያ ዘላ ማለት እዩ። እና ክልተ ናህና ከዓኒ ብሙሉእ እቲ ድፋዕ እያ ዘላ። ንና ክልተ ፍሪሰንኦ ነታ ናህና ኣብኡ ዘላ ጋንታ ናይ መርዓውን ናይ ወዲ መምህርን ጋንታ ማለት እዩ። ኣኺበና ማለት እዩ። ምዝላቕ ጥቀሙ ሒዘንኦ ድፋዕና። ንሕና ካብ ስግር መራሓይልና ሕጂ ኣብዚ ወዲ ማማ ነጋ እዮም ዘለዉ ማለት እዩ። ንሕና ናይ ሓይልና ጉየ በሃል ረዳት ካብቲ ስግር ጎይና እናኸድና ከለና እታ ጋንታ ኣዝሊቓ ንሕና ከዓ መንጎ ንኣቱ ማለት እዩ። ወዲ ማማ ራድዮ ሒዙ ድፋዕ ዘለዎ መሲሉ ብፀትና ይኣቱ እሞ ከምዚ ኢሉ ሓዲግ ሰማይ ፀሓይ ክትበርቕ ደልያ ሕጂ ርኢ ተበለ ኣምሓርኛ ትዛረባ ኣብቲ ድፋዕና ኮይኑ ንዛረባ ማለት እዩ። ቀስ ኢሉ ሰተት ኢሉ ኣዝልቑ ብለና። እቶም ምሳና ዘላ ትጎይ ዘላ መስርዕ ንፀላኢ ሪኣቶ። ኣብዚኣ ማሪቆስ ማንጁስ ኣነ ምስኦም ኣለኹ ማለት እዩ። ወዲ ማማ መሪሕና ውረዱ ምሰለና ውረዱ ጥራሕ እዩ ዝብለና ዘሎ። ርኢ ተበልካ ኣምሓራ ጥራሕ ትዛረባ። ወዲ ማማ ረድዮ ሒዙ መራሒልና እዩ። ፀላኢ ክሕዞ የብሉን። ምክንያቱ ረድዮ ሒዙ ሓላፊ እዩ። ሓላፊና እዩ። ፀላኢ እንድሕር ሒዝዋ ከዓ ከቢድ እዩ። ማንጁስ ማሪቆስ ማለት እዩ። ጉልባብ ገብረለይ እወፅእ ንወዲ ማማ ክነውፅእ ኣለና። ርባርባይ ንወፅእ ካልኣይ ጋንታ ጋንታና ንረኽባ ማለት እዩ። ጋንታይ እየ ትብላ፣ ጋንታይ ዝፈትዋ ስለ ዝነበርኩ ካብኣ እየ ተቐይረ ኣነ ሽዑ። ተወዲብና ወዲ ማማ ወዲብና ማለት እዩ። በዚ በየን ክንኣቱ ከም ዘለና ብላዕሊ ወፂእና ንቀዳማይ ጋንታ ናህና ተወዳዲብና እንዳ ክልተ ተረዳዲኦም ማለት እዩ። ክንኣቱ ኣለና ሕጂ ሕጂ ድፋዕና ብሰዓታት ክሕዞ ይብለኒ። ፀላኢ ድፋዕና ሒዝዎ ክፀንሕ የብሉን ተባሂሉ ተወደብ ንበሃል ንኣቱ። ኢድ ብኢድ ሕጂ ኸውን ድፋዕና ክነውፅእ ንጎይ ብየማን እዚ ማሪቆስ ማንጁስ እዩ ዘሎ ማለት እዩ። መራሒልና ክልቲኦም መራሕቲ ጋንታታት ምስኦም ኣሎ። መራሒልና ምሳና ይመርሐና ዘሎ ሕጂ ኣእቱ ዘሎ ወዲ ማማ ነጋ ነቲአን ኣብቲ ዘለዋ ጋንታታት ሒዙ ዘሎ ናእተና ከለና ሕጂ ንወዲ ማማ ሃረም እዚኣ ኣውቶሚ ኣብኡ ህረማት ተግራት ማሻሉ ነይሩ ሽዑ ኣብኡ ህረም ማሪቆስ ማንጁስ እተው ከናለ ብለኒ ኣነ ኣተኹ ንማሪቆስ ማንጁስ የውድቖ። ኣነ ከምዚ ክብል ከለኹ ኣባ ሓበሽ ኣይርእኽዎን ኣትዩ እቲ እግሪ ኣይረኣዮ መሰል። ሙለር ማንጁስ ከዓኒ ዝል ኢሉ ከኣቱ ምስ ረኣየኦ ነባ ሓበሽ ኣብ እግረን ከም ዘሎ ኣይረኣዮ። ቡምባ ይድርብያ ነባ ሓበሽ ሃርመቑ። ፀዋዕያ ጓል ቀሺ ኢልዋ ኣነ ሓንጊረ ወፅኦ ማለት እዩ። ኣውፅአዮ ማሪቆስ ማንጁስ ሕጂ ክወድቕ ኣይርእኽዎን ዘለኹ። ወዲ መስርዕ እዩ። ንፀላኢ ግን ክትጎዮ ጥራሕ ኣለካ ከይውደብ ተባሂሉ ንርባ ንርዳ ሕጂ ጋሪ ኒው ታሕቲ መገዳ ጠምት ኣሎ ርባ ዓብዪ ናብኡ ምስ ኣውረድናዮም ገለመለ ንመለስ ስዋኣት ብብዝሒ ኣብኡ ንኸፍል ማለት እዩ። እንዳ ክልተ ብፍላይ ብብዝሒ ስዋኣት ቀባቢርና እንዳ ክልተ ረኪብናዮም ንሕና ኣብቲ ቦታና ንመለስ ማለት እዩ። ካልኣይ ገለ እስከ ሕጂ ትዝክርዮም ኣብቲ እዋን እቲ መስዋእቲ ብመስዋእቲ ዝኸዱ ንኣብነት ኣባ ሓበሽ ብመውጋእቲ ኣባ ሓበሽ ኤፍሬም ማለት እዩ ብመውጋእቲ ባዕልኺ ተሸኪምኪ ኣምፂእኽዮ። ሙለር ትብለ ዘለኺ ተሰዊኡ ይመስለኒ። ኖ፣ ኖ፣ ማሪቆስ ማንጁስ። ማሪቆስ ማንጁስ ተሰዊኡ። ካልኦት እስኪ ትዝክርዮም ካብ ደቂ ኣንስትዮ ደቂ ተባዕትዮ? እወ፣ ሕጂ፣ ምክንያቱ ሓደ ክልተ ሲ ናይ ግድን ቁሩብ ክስታይ ክንገብር ተዘክሮ ስለ ዝኾነ ናይ ግድን እቶም ናይ ስዋእቲ ግዴታ ኢና ክንዝክሮም። ንዓ ንስኺ ትዝክርዮ ጓል ቀሺ፣ ትዝክርዮም እከለን እከለን ሓደ ክልተ ሰለስተ። ኣነ ዝክሮም እንዲ ኩሎ ኣነ ብደቃይቕ ብምሉኦም እየ ዝክሮም። ክዝክሮም ከለኹ ግን ስለ ዝኸብደኒ ጥራሕ እየ ክሰብሮ ዝደሊ እምበር ፍላይ ኣይክእልን እየ ኣነ። ማሪቆስ መዋዕልተይ እዩ። ብዙሕ ኣሎ ምስኡ ንዕልሎ ንጨርቆ መሰታይ እዩ ዕድመ ገርሂት ወዲ ከይዘከርክዎ ግን እናቱ ከዘክሮ ዝኽእል ግን ፍሉይ ኣለዎ። ትምህርተይ ይኣብኒ ማሪቆስ ተምሃር ተተባህለ ዘይፅባሕ ክስዋእ እየ ዝብል ነይሩ። ኣረዲእ የብሉ ምሳይ ስለ ዝዕልል መሰታይ እዩ። ኣረዲእ የብሉ ይረድኦ ሕራይ የብሎ ሕራይ ኢሉ ኣሎ ብሎ ትምህርቲ ከይከደ ከዓ ይኣቢ ይንፈሓፍ ይቕፃዕ። እንደገና ለሚና ለማሚና ከዓ ትምህርቲ ንእትዎ። ኣነስ ተምሃር ትብሉንስ ንምንታይ እዩ ክትምሃር ማይምነት ከተጥፍእ ህዝባዊ ግንባር ከዓ ተምሃር ጥራሕ እዩ ዝብል። ከምኡ ስለ ዝኾነ ክትምሃር ኣለካ። ኣነ እኮ ፅባሕ እየ ክስዋእ ገለ እብል። ሕጂ ሓደ ግዜ ኣብዩ ተቆፂዑ ተንፋሒኹ ኣጋጣሚ ናይ ምግብና ናይ ዓደ ስፀፅ ልንቅጥ ነይረ እዚ በዓል ጃኬት ተንፋሒኹ ከም ዝመፀ ኣነ ይፈልጥኒ። ምፅእ ኢሉ ኢዱ ትሕፅብ ኣቢሉ ዓደስ ክበልዕ ኣታ ግደፍ ኣይተጉድለለይ እብሎ። ዓደስ ናይ ገለ ከዓ ብኸመይ ይኹነለይ ኢኻ ትገብራ ኪዲ በልዒ እብለኒ። ዋንታ ኾንካ እብሎ። ንስኺ እኮ ኢኺ ሰበብ ተምፅእ ዘለኺ እምሃር እምሃር እናበልኪ ከምዚ ትብል እብለኒ። ማሪቆስ ልቢ ግበር ንዓኻ እዩ ፅባሕ እዩ ንዓኻ እዩ ዝኾነካ። ስምዕኒ እስኺ ትፀንሒ ትኾኒ ኣነ ግን ክስዋእ እየ። ክስዋእ ስለ ዝኾንኩስ ንምንታይ እየ ዝደክም? ረኣይ ሕጂ ትኸቢድ ሰሙን ኸውን ሕራይ ኣቢለ ክልተ ቅነ ኾን ተባሂሉ። ቅድሚ መስዋእቱ። እወ ክልተ ቅነ ተማሂሩ ሕራይ ኢሉ ማለት እዩ። ኣጋጣሚ ጦፍ ከይደ እናበጠለኒ ትምህርቲ ተምሃር ተባሂሉ ኣብዩ ክትቅፃዕ ኢኻ ፅባሕ ተባሂሉ ብግቡእ ክትቅፃዕ ኢኻ ተባሂሉ። መቕፃዕቲ እንታይ መጋባይ ምፅእ ተልኩ ትምህርቲ ኣብዩ ክቕፃዕ ኢሎም ሓዊ ስለ ዝኾነ እዮም ነግሩ ዘለኹም ሓዊ ከም ሓዊ ኣዴኻ ትወልደልካ ኣይኮነን ኣብ ሰውራ ሓውኻ ሓውኻ ተኣምኖ ሓውኻ ማለት እዩ። ኣቢኻ ትምህርቲ ኢለዮ። ኣይመሃርን እየ፣ ወላ ይቕፅዑ ወላ ይእሰሩ ብለኒ። ተፃሊእና ሓዲርና ትምህርቲ ስለ ዝኣበየ። ኣብ ህጁም ከዓ ተፋቲና ኣብታ ኲናት። ምክንያቱ ተፃሊእና ሓዲርና ከምዚ ምኩራይ ሻ ኣይትዛረብ ምሳይ፣ ኣይትዛረብ ኢልዮ። ከይትዛረብ ምሳይ ገለ መለ ኢልዮ። ደፍዮ። ተምፂኦ ክሪአኪ ገለ መለ ኢሉ። ኣብቲ ህጁም ሽዑ ምስ ወዲ ማማይ ኣቲና ተፋቲና ወፂና። ክንኣቱ ከለና ሕጂ ኣቲ ጓል ክሃርማኺ እንተ ኣለይ በቲ ብሊ፣ በቲ ኸውሉ ብሊ ክብለኒ ፀኒሑ። ኣውዲቖና። እታ ዝሃረመቶ ኣምሓረይቲ ሃሪምዋ እዩ። ንሳ ሃሪማቶ፣ ንሳ ሃሪምዋ። ሕጂ ቁልቁል ምስ ወረድና ማርቆስ ማንጁስ ኣብቲ ወዲቑ ኣሎ ኢለን ትብለኒ ሓንቲ። ኣይግበሮ እናበልኩ ሕጂ ኣነ ማርቆስ ክስዋእ የብሉን። እንታይ ተራእየኒ? ክስዋእ እንድየ ፅባሕ ኢሉ ትምህርቲ ኣብዩ መስዋእቱ ከቢድ። ኣይግበሮ እናበልኩ ሕጂ ተመሊስና ኢና። ድፋዕና ሒዝናዮስ እኸይድ ምሽ ተሰዊኡ ወዲቑ ከሎ ከይርእዮ ጥራሕ እየ ነዚ ከይድ ዘለኹ። ብዙሓት ስውኣት እዮም ነይሮምና። እንዳኸድኩ ከለኹስ ኣነ ረኺበዮ ብጣዕሚ። ተጣመሸለ ወዲቑ። ከምዚ ኢሉ ወዲቑ እንቃዕ ቤቱ ወተሃደራዊ ካምቻ ነይራቶ። ኣይተረድኣንን። ዕቑፍ ኣቢለዮ ከምዚ ገይረ። በቃ ስዒርኒ። ከምዚ ገይረ ጥራሕ ርእየ ተፈልኩ። መስዋእቲ እያ ከባድ ተሓሚሉ እዩ። ከቢድ ብረት ሕጂ ብዝያዳ ድፋዕና ስለ ተቋፃፀርና ክድብድባና ጀሚረን። ስውኣት ኣፀግዕዎም ጥራይ ከቢድ ብረት ከም ከይሃርሞ ደሓር ክንቀብሮም ኢና። ሕጂ ኩሉ ከዓ ኣብ ኣንደርግራውንድ እቶ። ኣነ ግን ወላ ይሰዋእ እብል ሕጂ እዚኣ። ምፅዋር ስኢነ። ከውሒ እቲ ቦታ ሃባን ኣፍራዛ ሃብኒ ኢሎም እናክልተ ይኩዕት። ሙለር ማንጁስ መፅእ ምሳይ ይሕግዘኒ ንኩዕተሉ ማለት እዩ። ጅግና ወዲቑ ከሎ እንታይ ኢኻ ትኸውን? ኣይትነብዕን ኢኻ፣ ትነቅፅ ኢኻ፣ ትነቅፅ በቃ። ፍሒረ። ሕጂ ንሙለር ኣብ ካልእ ቦታ ዋርድያ ከትሕዝዎ ኢሎም እፅውዕዎ ይቐብሩ ኣነ። እናቐበርኩ ከለኹ ሕጂ ከቢድ ብረት በርቲዑ። ኣትሒተ ይቀበርኳ። ክዳኑ ኣነ ብምሉእ ጅቡ ዋላ ኣይፈተሽኩን፣ ገኒዘ ይዋእ ከሎ ጥራሕ ምስ እተኽዎ፣ ተን እግሩ ከውሒ ኮይኑ ኣብየኒ። ኣምፅኤ ዕረ ወዲ ዕረ ሓመድ ኣብዚሐ ካብቲ ይቐብሮ። ስጋዕ ሕጂ ፈልጣ እያ ተምሃር። ቀብሩ ይምለስ። ሕጂ መስዋእቲ ኩሉ ሰብ እንዲ ዝስዋእ። እዋ፣ እዋ፣ እዋ። እንታይ ግን ብፅባሕ ክስዋእ እዩ። ንምንታይ ክመሃሮ? ንስኹም ትተርፉ ትኾኑ። ጅረ፣ ንስኺ ትተርፊ ትኾኒ ንዓይ። ኣነ ግን ክስዋእ እየ። ንምንታይ ዝደክም? እናተቐፅዐ ተሰዊኡ ትምህርቲ ቀቢሉ። ሕጂ እዚ እንታይ ዝነግረካ ኣሎ? ናይ ህዝባዊ ግንባር፣ ስውኣትና ሲ ፅባሕ ክስዋእ እየ እሞ እዚኣ መዘከርታ እናበልና እዮም ዝሓልፉ። ሕጂ ናይ ማርቆስ እዚ፣ ኣነ ንኣሽቱ ተሃሪመ ነይረ ናይ ቡምባ እዩ። ኣብ ርእሰይ፣ ኣብ ትሽትሸይ ገለ መለ ኣይርኢኽዎምን። ኣብኡ ሕብሪ ኣብቲ ድፋዕ ማለት እዩ። ተተሓቢእና እናተሓከምና ማለት እዩ። ከምዚ ወርሒ ድዩ ክልተ ወርሒ ንገብር ማለት እዩ። ናይ ምንታይ ትመፅእ ማለት እዩ? ናይ ሓልሓል ድሓር ነጋሽ ኣብ ወርሒ ሓደ ኣብ ክልተ ወርሒ ኣበይ ንሰግር ብምልአን ክፍለ ሰራዊታት በትአን ስለተመለሳ በትአን ሒዘና ኣለዋ። ንሕና ከዓ ደፊእና ናበይ ገፅና ሰጊርና? ኣይተሃመን ገፅና። ንገፅና ገፅና ምስ ሰገርና፣ ፀላኢ ከምቲ ንሕና ሜላ ንጥቀሞ ሜላ ኣለዎ ከዓ እሱ። ናይ ግድን እያ። እንታይ ይጥቀም? መካይን ንደብረ ሰላ ገፅን ከም ዝወፍራ ገብር። ሕጂ ተፀኒዑ ነይሩ። ፀላኢ ከም ዝወፍር ብምንቅስቃሱ፣ ብስልያ ዘካይዶ ዝነበራ፣ ብታዕሊም፣ ብጠለፋ ናይ ረድዮ፣ ብዝተፈላለየ ቤን ወፍር ዳኢደ ተፈልጠ እምበር ፀላኢ ክወፍር ምዃኑ ትውድብ ፈሊጥዎ ነይሩ። ሕጂ ፀላኢ ብምሉኡ ንደብረ ሰላ ብሰበር ገፁ ወስዶ። ንሓና ን49 ኣብ ገፃ ትኸይድ። ኣብ ገፃ ምስ ከደት 91 በብሓደ ነቲ ድፋዕ ተፋናቲና። ናይ ብርጌድ ሙሉእ ሕጂ ክትሓዝ ረአይ። ቅድሚ እዚኣ ሕጂ ዕለት 9 ውግኣት ከልዕሉ ትግረ ናይ ኣስማጥ ናይ ሸጋሊ ኣብ ሸጋሊ ትእከብ። ኣብኡ ተኣኪቡ ኣነ ኣጋጣሚ ጦር ከይደ ስለ ዝነበርኩ ሕጂ ብዝያዳ ከም ዝዝክሮ። ሰረጀቓ ዝበሃል ኣሎ ብሓልሓል። ኣብኡ ብታሕቲ መፅየስ ኣብኡ በፅሕ ምስ በልኩ ነፋሪት ትም ኢላ ጥራይ ትትከል ንታሕቲ። ነዞም ትግሬ ኣብ ሳግላ ዓቢ ኣብኡ ተኣኪቦም ጀማህር ሒዞሞም እዮም። ውግኣት ከልዕሉ ንደብረ ሳላ ገጾም ክኸዱ በዓል እዱግ እዱግ ሒዙ ክኸይድ ባሬልኡ ዘዳሉ ጀማህር እዮም ንኩሉ ዝሰርሕዎ። ነፋሪት ብምሉእ ባህሮም እትያትሎም ፋሽስት ማለት እዩ። ተሃስዮም ትግረ ናይ ስማጥ ናይ ሸጋሊት ትግረ ከምዚ ኮይኖም ይበሃል። ከቢድ እዩ ዝሕጂ። ስውኣት ናይ ብፆትና ጥራሕ ዘይኮነ እቲ ዝኸበደ ዝኸፈለ ትግረ ኣብኡ ተሃስዩ ማለት እዩ። እዚ ከምዚ ኢሉ ከሎ ሕጂ ክልተ መዓልቲ ማለት እዩ ተፋናቲትና ድፋዕ ንሕዝ። በብሓደ ኢና ሓዲርና ከይደቀስና ንሓድረሉ ግዜ ነይሩ ማለት እዩ። ሕጂ ንሕና ኣይንፈልጦን ኢና። በዓል ካብ ጭፈታ ሓሊፍካ ኣብኡ መርከብና ኣሎ መቃብር ዝበሃል እንዳ ቆልቋል እዚ እንዳ 49 ድፋዕ እዩ ነይሩ። ንሕና እንዳ 91 ከዓ ካብ ጭፈታ ፊኒት፣ እንዳ ውምባ ኣይተሃመል ኩበት ከዓ ንሕና ሓንቲ ብርጌድ ማለት እዩ። ካብኡ ኢና ሕጂ መፂና ንመፅእ ዘለና። ዋላ ካብቲ ቅድም በራጊት ከለዋ ከማን እንዳ ኣርባዕተ ካብኡ እኒኦ እያ ነይራ። እዚ ቦታ እዚ ን58 ዝኳዓትዎ ከናለ ኣይንፈልጦን ኢና። ሽዑ ለይቲ ኢና ክንርእዮ። መርከብና ሓይሊ እናተሓድር ካልኣይ ጋንታ፣ መስርዕ ንሕና ማለት እዩ ንሰግር እናቆልቋል ርባ ኣሎ ሕጂ እናቆልቋል ዓብ ርባ ምስ ሰገርና፣ ድፋዕ ገፊሑ ስለ ዘሎ ስልያ ሕለፉ ይበሃል። ምክንያቱ ክፀብብ ኣለዎ። ትሽዓተ ሰብ ውሽጢ ንኣቱ ኣነ ምስኦም ኣትየ ኣለኹ ማለት እዩ። ሕጂ ደይርስዓ፣ ባህልስ ነዳሊ ነርና። ኮረንሾ ተኣኪቡ በዓል ሰረጀቓ ባህሊ በጠሎ ንክግበር እዩ ተባሂሉ ኣብኡ ክንደይ ሰብ እያ ተኣኪባ ልምምድ ትገብር ዘላ። በዓል ፍሮይን ጓል ቀሺ እየን ኣብኡ ልምምድ ትገብራ ነይረን። ሕጂ እንታይ ተገይሩ? 49 ከይዳ ስለ ዘላ እቶም ባህሊ ዝቐኒኹም እተው ድፋዕ ተባሂሉ ነቲ ቦታ ክሕዙ ኣለዎም። ሰኣተና ሕጂ ክዳውንትና ስታሬና ብኮስ ካብ ሳሕል ደምፃእናዮ ካብ በዓል ውቃው ነርና ክዳውንቲ ከመይ ዘለ ጂንስ ኩሽኻት ገለ መለ ካምቻና ፅቡቅ ኣስተሬና ብኮስ ነታ ሰንበት ትመፅእ እንዳስዋ ክንክደኖ ኣቕሚጥና ኢና ዘለና። ስልያ ትበግስ በሃል ሕጂ ኣነ ኩሽኾይ ኩሉ ሰዓት ሳንጣ እዩ ዝተቐመጠ ኣውፅእ እያ ኣብዚኣ ትወጋእኩ እሰረላ ኢለ ሕጂ ስዋእቶ ኮይንካ እዛ ነፀላ የላትኒ ኢለ ተኩሽኾ ኣውፅኣ ይብለኒ ብዛ ኢለ ኣስርያ ውሽጢ ንኣቱ ተፀናፀኒ ዘይኮና ሕጂ እዚኣ ፀረ ስልያ ስልያ እቲ ቦታስ ክፀበልና ኣብኡ ከለና ብመርከብና ምልለይቲ ብናቆልቋል ክሓልፍ ሓዲሩ ፀላኢ ንሕና በቲ ላዕሊ ኩጀት ኢና ዘለና። ምልለይቲ ክሓልፍ ስለ ዝሓደረ በቲ ርባርባ እንታይ ይገብር? እናክቢድ ብረት እናሞርታር ንሕና ኣብ ርእሲኦም ኮይኑ ይቆፃፀሩ። ዒላ ድሪስ ቤት ፅሕፈት ናይ እናበጠሎና ናይ በዓል ቸብቸብ ኣብኡ ሒዝዎ ኣብ ርእሲኦም ኮይኑ ዝሪኦ ዘሎ ሰረጀቓ ሰጊዱ ሰረጀቓ ዝበሃል ኣሎ ንሸጋሊ ተጠምካ እዚ ብምሉእ ተቆፃፂርዎ። ግን እንታይ ፅበሎ ናይ 0 ሰዓት ሕጂ ኣብ መርከብና ዋርድያ ነይራ ሓደ ድምፂ ሰማዕ ኣለኹ ብሎ ነቲ ሓሳብ ድሙ ከይትኸውን እብሎ ሕጂ ሳዕሪ ኣሎ ክረምቲ ከምዚ ወርሒ 10 እቲ እካል እቲ ሳዕሪ ጌና ብድሕሬናስ እካል ኣሎ መሻሎ ናይ ገባር እቲ ቅድሜና ከዓ እዚ ኮሚደረ ፅፋ ኣቡን ገለመለ ዘለዎ ኮሚደረ ደቀቕቲ ሙሉእ ጥቕሚ ንድፋዕ ሕጂ ድሙ እያ ትኸውን ደይደማሙ ጭዋ እየን መሊአን ዘለዋ ዝቕድሜና እብሎ ሕጂ እንታይ እየን ዘለዋ ወልደገባ እዚአን ምልሻ ስርናይ ዕጡቋት ትግርኛ ብምልአን ኛው ትብል ሕጂ ርአ ትግርኛ ካብዛ ትበላ ካብታ ቦትአን ካብታ ስግር ንላዕሊ ጥይት ትትኮስ ናይ 0 ሰዓት ደቂሶም እዮም ዘለዉ እቶም ዋርድያ ወፂስ ደቂሶም ኣለዉ። ነቲ ዕንጨይቲ ናይቲ ድፋዕ ኣብኡ ከላ ጥራሕ ምልስ ምልስ ኣብላ ማለት ከምዚ ገይረ ከም ስጋ ከውፃእ ክኸውን ምስ ፀላእ ተሓናነቕ ክኸውን ኣብ መርከብና ርባርባ እናቆልቋል ሰጊደ ወፂአና እየን ዘላ ወሪደን ታሕቲ ብምሉእ እቲ ናይ በጠሎን ደጀን ሒዘና እየን። ሕጂ ውሽጢና ዘለና ንሕና ስልያ እልል በሃል ኣብቲ ድፋዕና ኣታ ጎይለ እንታይ ዳ እልል ትብሉ ሕጂ በቲ ከዓ እንዳ 49 ከይዳ እያ ዘላ ንሰበር ተዓዊቶም እንተኮይኖም ብፀትና ኣታ እልል በሃል ኣሎ እወ ተዓዊቶም እንተኮይኖም ዳ እብሎ ተዓዊቶም እብለኒ እሰምዖ ኣምሓርኛ ንሱ ደሓ ኣቲ ልብለክ ዶ ብለኒ። ኣምሓራ እንድየ ንብል ዝብላ፣ ኣምሓራ እሞ መቸ ድፍዓና ይሕዝኦ ንብላ ሕጂ ኣነ። ሓራ ሰረጃ ጥይቱ ትኮስ ሽዑ ንላዕሊ። ነቲ ቤት ጽሕፈት ተቋጻጺሮም እየ። ነቲ ከቢድ ብረት ናብ መርተር ኩሉ ሒዘን እየ። ኣይንፈልጠን ኢና እቲ ቦታ። ፈንጂ መራሕ ጋንታና እንዳ 58 እንዳ ክልተ ስለ ዝነበረ ሓነይ እሱ እዩ እቲ ናብቲ ውሽጢ። ና ፈንጂ ስለ ዝፈልጦ ማለት እዩ። ድሓር ኣትዩ ውፅእና፣ ንዕ ውፅእ በሉ ብለና፣ መሪሕና ውፅእ፣ ከናለ ንሕዝ። ከናለ ሕዝ ምስ ኣበልና፣ ተሰሪዐን መፃና። ብኡ ይመፃን እንድየን ዘሎ፣ በትየን ዘሎ። ትኽ ኢለን ተሰሪዐን ንኻልኣይ ጋንታ ንመስርዕና መፃኣ ከምዚ ኢለን ምስ መፃኣ ሕጂ ልክዕ ተተቲዐን እየን ዝመፃ ዘለዋ። ናይ ብሬን ስለ ዝነበረ ሓደ ናይ ካልኣይ ጋንታ ወዲ ምራጭ ምሕላፍ ይኽእለን ሕጂ ንዓና። ኣብ መን መፃ? ኣብታ መስርዕና። ብሬን የብልናን መስርዕና። ሕጂ ከምዚ መተኮሲ ናይ ቅድሚት ነይራ። ኣብኡ ኣእትወና ሓኒ ንዓይ፣ ኣብኡ ምስ ኣተኹ ቡምባ ጥራሕ ኣምፃለይ ይብሎም። ምልእ ለይቲ ክድርቢ ጥራሕ ሓድር። ሕጂ ጎረረይ ተዓፅየ። እዝነይ ጭውጭው ኢሉ። ፈንጂ ኣሎ እቲ ቅድሜና፣ ፈንጂ ቆራርፀኒ። ንዓን? እወ። ሕጂ ሓንቲ ኣምሓረይቲ ከይርአኽዋ በቲ ቆፅሊ ኣቢላ ኣትያ ኣብ ከናለ ቡምባ እያ። ኣነ ማንጁስ ኣብኡ ስዋእ ማለት እዩ። ከም ተሰውአ ይፈለጥኩን ዘለኹ። እወ። ቡምባ ከምፅኣለይ ኢለ ሓነይ እናመፀ ከሎ ኣምሓረይቲ ምስኣ ጎፈ ጎፈ ራኸቡ። ናይ ቅድሚት እያ ኣላ፣ መተኮሲ ቅድሚት ኣብኡ ዘሎ ድሓር። እወ። ኣቲ ብድሕሪኺ ኣትያትኪ ነይራ፣ ጥፊኣትኪ ነይራ ብለኒ ሕጂ ንዓይ። መሪእኽዋን። ሕጂ ሃሪምዋ እዩ። እወ። ኣብ ክንዲ ትመውት ኣይመተትን። ትቑንዘ እያ ዘላ ኣብቲ ጥቓይ ኮይና። እወ። ከዳግማ ንዓኣ ከይዳ ኣይክእልን እየ። ወጊሓ ቀሪባ እያ እታ መሬት። ሰዓት 1 ምስ ጀመረ፣ እወ። ሰዓት 5ን ፈረቓን ኮይኑ ሬሳ ጥራሕ ትቕንየና ብፈንጂን ብገለ መለን። ኣታ ኣምሓራ እያ መይተን። ሕጂ መሬት ቀሪባ እያ። ካብኡ ኣምፂእና ቡምባ ጥይትን ብጥይትን ክንዋግአን ኢና ብለና ሓነይ ማለት እዩ። ስውእ እዩ ሓነይ። እወ፣ እወ። ደሓን ኣብዚኣ ጥራሕ ክንፀንዕ ኣለና ብል። እቲ ድፋዕ ስለ ዘይፈረሰ፣ ብሰረጃ ኣብ ድሕሬና ዘለዋ ብብሬን እየን ክትኩሳና ጀመራ። በቲ ስግር ዘለዋ ብመርከብና። እወ፣ እወ። ብብዝሒ ብሬን ትኮሰና፣ ደሓር ኣኣትዋና። ንዓይ ኣትዋኒ ማለት እዩ። ከም ዝኣትዋኒ ይርእኽወን ዘለኹ። ኣብ ቆፅሊ ተፀጊዐ ሽዕ ክሃርመኒ ማለት እዩ ንዓይ። ክልተ ኢደ ይህረም። ቡምባ ኢድን ጥይትን እዩ ዝሃርመኒ። ብረተይ ትወድቕ፣ ብረተይ ብስነይ ሒዘ ኣወፅእ ማለት እዩ። ኣይተረዳእንን። ኣብ እንታይ ተሃሪመ ኣለኹ ይፈልጥ እየ። ለይቲ እዩ። ቡምባ ኢድ ስለ ዝኾነ እዚ ቁምጣ እየ ገይረ ነይረ፣ እዚ ኩሉ እግረይ ይህርም፣ ኢዳወይ ከኽፍኡ። እዛ ብረት ሕዛ ኣቢለ ሰሌ ተቐበለኒ። እንታይ ኮይነ ኣለኹ? እንታይ ኮይነ ሕጂ እዚኣ ዘላ? ከምዚ ሃሰስ ኣቢለ ሕጂ እዚኣ ሃህ ትብል፣ ተሃሪም ከለኺ ኣብዚኣ ሰሌ በታ ኮሽኮይ። እዚ ኣይረኣየንን ዘሎ እዚ። ሕጂ መን እቱ ተቐምነ፣ ነታ ናተይ ቦታ ግድን ክትተሓዝ ኣለዋ እታ ቦታ። ግደይ ማንጁስ። ኣብኡ ኣእትውዎ። ኣብኡ ምስ ኣእተውዎ ቀጥታ ክኣትን ርእሱ ክሃርም ማለት። ታርጌት ኣሲራና ማለት። እወ፣ ኣሲራና እንድየን ዘሎ። ቀጥታ ምስ መፀ ሕጂ ንግደይ ማንጁስ ስሕብ ኢሎም ከናለ ኣምፅዎ። እትዎ ማለት እዩ። ፍሬን ጓል ቀሺ ክትሕኩሞ ኢላ ኣብ ሕቖኣ ሳንጣ ኣለዋ። እዚኣ ንእሽተይ ቀዳማይ ረድኤት ካብ በዛ ቅድሚኣ ኣለዋ። ንኣለም ማንጁስ ድንን ኢላ እንዳሓከመቶ ከላ፣ ሕጂ ኣነ ውፅእ ምስ በልኩ መን ንርኢ? ወዲ መስርዕ እዩ። ግደይ እዚ ኣለም ማንጁስ ዕጥቁ ክፈትሕሉ እዩ። ደሓር እንታይ ደኣ ትልኩም? ብርእሱ ተሃሪሙ ከምዚ ኢሉ መተኮሲ ወዲቑ። ስሕብ ኢሎም ኣብ ደሞ ቀብርዎ። ሕጂ ኣነ ኣይከይድ የብሎም። ስለምንታይ ይብለኒ ሕጂ እቲ መራሕ መስርዕ? ያ ከሪአልኩም ከማን ገለ ብሎ። በጃ ክፀር ከይትኾንና እስከ ንስኻ ኣይትረብሽና ውፅእ ጥራሕ ብለኒ። ሕጂ ጓል ቀሺ እንዳሓከመቶ ከላ ንግደይ ማንጁስ ዘዘሊለን ኣትዋ በለ። ብድሕሬና ብቕድሚት ዘይኮነ ብየን መፃ? እተን ሓሊፈን እንዳሓደራ ብድሕሪት ማለት እዩ። ብድሕሪት ዘዘሊለን ኣትዎ ከናለ ማለት እዩ። ሕጂ ኣብ ሕውስውስ ኾኑ ማለት እዩ። ግደይ ማንጁስ እስዋእ። ፍሬን ጓል ቀሺ ነጢራ ትወፅእ። ፍፁም ካብ ማሕበራዊ ጉዳይ ዝኸተተ ነይሩ ሽዑ። ሕጂ እግሩ ህሩም እዩ። መዋእሉ እና ማሕበራዊ ጉዳይ እዩ ነይሩ። ቀዳማይ ወራር እግሩ ሰንኪሉ ሓፃር እያ እግሩ። ሕጂ እንታይ ይኸውን ንሱ? ንሓንቲ ለይቲ ጥራይ ክሓድር እዩ ኢልዎ። ሓንቲ ለይቲ ጥራይ ክሓድር ግደፈኒ ኢልዎ ንችግር። ተመለስ ቦታኻ ምስ ተባህለ ማለት እዩ። ምስ ናይ ባረንቱ ዝኸደ ሰራዊት ንሕና ድፋዕ ክሕዙ ክፍልታት መፂኦምና ነይሮም። ኩልኻ ክፍልታት ውረድ ቦታኻ። ካብ ናዜና፣ ካብ ካብ ምንቕቓሕ፣ ካብ ውድብ ሙሉእ ዝነበሩ እዮም ከቲቶም ነይሮም። ኩሉ ቦትኡ መለስ ስለተባሃለ፣ ንሱ ከዓ ናብ ማሕበራዊ ጉዳይ ሓላፊ ስለ ዝነበረ፣ ይውረድ ይበሃል፣ ፍጹም ኣድሓኖም እዩ ዝብልዎ። ለሚንዎ ንቸርቸር፣ ለም ለይቲ ጥራይ ክሓድር ኢልዎ። ሕራይ ኢልዎ። ኣብቲ ስግር ከዓ ተኽሉ ኣርኣያ ባህሊ ብርጌድ እንዳ ኣርባዕተ ዝነበረ ፍሉጥ እዩ። ተኽሉ ኣርኣያ ሲ ደርፍታት ናቱ ወዲ ትኹል ተኽሉ ኣርኣያ እዮም እና ኣርባዕተ ብርጌድና ነይሮም። ወዲ ኣርኣያ ሕጂ ካብቶም ፍሉጣት ባህሊ እና ኣርባዕተ ናቱ ደርፊ ኣሎ። ፈጮ። ንፍዕ እዩ። ወላ እሰሩኒ ኣይወፅእን እየ ኢልዎ። ባህሊ ብርጌድ ተመለሱ ምስ ተባህለ ማለት እዩ። ሰሙን ጥራሕ ኣጸብየኒ ኣብዛ በጠሎኒ ምስ በሎ ንቸብቸብ ክልቴኹም ንሓንቲ ለይቲ ዕድል ሂበኩም ኢልዎ። ጽባሕ ግን ቦታኹም ትወርዱ ኢሎም ማለት እዩ። ሕራይ ኢሎም ፍጹም ኣብ ነቖልቋል ህርም ማለት እዩ። እግሩ ሓጻር እያ። ወዲ ኣርኣያ ብጠጠው እናተተኾሰ መርከብና ኣውሪደንኦ ኣብ መቓብር ኣብ ኣስዋ። ረኣዮም ሕጂ ብልማን እዮም ሓዲሮም። እሕድረና ንሓንቲ ለይቲ ጥራሕ ኢሎም። ወዲ ኣርኣያ ሓደ ጅግና ኣብ ኣስዋ ማለት እዩ። ፍጹም ከዓኒ ድሕሪ ሰለስተ መዓልቲ ንደብረ ሰላ ገጹ ኣቢሉ ብኦሮታ ዝበሃል ቦታ ብኡ ኣቢሎም ገባር ኣምፂኦሞ። ድሓር ክስዋእ ኣብ ናይ ናዶ ፍጹም ብከምዚኣ እወፅእ ካብኣ ማለት እዩ። ኣብኡ ሕጂ ዳርጋ ኣነ ጥራሕ እየ ወፂአ ካብ መስርዕና። ካልኣይ ጋንታ ናይ በዓል ፍሮይን ጓል ቀሺ፣ ካልኣይ ጋንታ ማለት እዩ ናህና ስዋኣት ኣለዎም። ንገጾም ኣቢሎም ወፂኦም። መስርዕና ሰሌ ወፂኡ፣ ኣነ ወፂአ ውግእ ተኾይነ። መራሒ መስርዕ በዚ ወጢጥኒ ዝጎይ ከይሕዛኒ። ዒላ ድሪስ ገጽና ወሪድና። ኣብ ዒላ ድሪስ ምስ በጻሕና፣ ሕጂ ኩሉ ሒዘን እየን ዘለዋ። ኣብ ዒላ ድሪስ ምስ በጻሕና ሕጂ ጸላኢ ብየማን ብሰረጃ ብቕድሜና። ውጉእ ባዕሉ ክሕክም ኣለዎ እምበር ኣብቲ ግዜ እቲ፣ ዘይጠቅም ብፍላይ ቅልል ዝበለ መጉኣቲ እንተኾይኑ ክሕከም ገለ መለ ዝበሃል የለን። ትግርኛ ዝዛረቡ ጥራሕ እዮም ኣብኡ። መኣስ እዚ? ወርሒ 10፣ ዕለት 10፣ ካብ 10 ንብሎ ማለት እዩ፣ ናይ ሓልሓል። ኣብ ውድብ ሙሉእ ከቢድ ስምብራት ዝነበሮ ካብ 10። መራሕቲ ሓይልታት ኣብኡ ከፍ ኢልና። መራሕቲ ሓይልታት፣ መራሕቲ ጋንታታት ኣብኡ ብብዝሒ ተሰዊኦም። መጥፋዒታት ኣብኡ ተሰዊኦም። ተራ ተጋደልቲ ብብዝሒ ዝተኸፍሎ ግንባር ሓልሓል ከቢድ ትንፋስ ዝኸልእ ጸላኢ ከዓኒ ዕድል ረኺቡ ነዚኣ ተጠቒሙላ ግንባርና ዝሰበረላ እዚኣ። ሕጂ ምስ ወረና ኣብ ዒላ ድሪስ ርባርባ ኣቢልኩም በዚ ኣቢልኩም ትኸዱ እብሉና ማለት እዩ። ሕክምና በጠሎኒ ወዲ ሃይስ እዩ ነይሩ ማለት እዩ። እና ወዲ ሃይስ ኢና ምስ ከድና፣ ወዲ ሃይስ እንታይ ይገብር ጸንሓና? ክደፍን መድሃኒት ጸላኢ ከይሕዞ። ኣብ ሕክምና ቤት ጽሕፈት በጠሎኒ ስዉእ ችኮስ ዮሴፍ ማለት እዩ። ፐርሰናል ስታፍ ምልክት እናበጠሎኒ እዩ ነይሩ። ዶኩሜንት ከይርከብ ኣምሓርኛ ዛረብ ወዲ ኣስመራ እዩ ፊኖ። ጸሊም እዩ። ከም ድሌቱ ዝተዓጻጸፍ ጅግና እዩ። ዝቃጸል እናቆጠበ ኣትዩ ይቃጸል። ወረቓቕቲ ድየ ድሊ የቃጽል። ጸላኢ ኣብኡ ከሎ ሒዝዎ ከሎ ብጽልና ዝሪኦም እዮም ዘለዉ። ክንደይ ንብረት ዝስተር ሰቲሩ ዝቃጸል ኣቃጺሉ ብርባርባ ኣቢሉ ኣብ ብጽትና መጺኡ። ሕጂ ተሰዊኡ ውጥሕ። ሕጂ እዚ ኩሉ እዚ ክግበር ከሎ ሕክምና በጠሎኒ ከዓ መድሃኒቶም ቀብሩ። ብድሕሪኦም ከ ንሸጋሪ ደገምግም መን ኣሎ? ጸላኢ። ሓሙሽተ ውግኣት ኢና በበትን በትን ተኣኻኺብና ምጽእ ንብሎ። እንታይ ክትገብሩ መጺኡ? ንሕከም። ሕጂ ክትሕከሙ እንኳዕ ኣውዶሚን ኣይኮንኩም፣ እንኳዕ ቸስቲ ኣይኮንኩም፣ እንኳዕ ህልብ ኢንጅሪ ኣይኮንኩም። ነብስኹም ትፈልጡ እንዲኹም፣ በዚኣ ቢልኩም ትወፁ። ጸላኢ ከይሕዘኩም ርባ ርባ ኣቢልኩም እናተኸታተልኩም ኣብ ኢድ ጸላኢ ከይትወድቁ ብኸምዚ ቢልኩም ትወፁ ብለና ማለት እዩ። እናወፃና ከለና ሕጂ ወዲ ሻምበል ይብልዎ መድሃኒት ድስቲ ዓቢ፣ ዓቢ ድስቲ ከምዚ ናይ ላምዶ እቲ መድሃኒት መሊኡ ተሰኪምዋ። ንዑ፣ ኣነ ደድረጎጽኳ ርጎጽ ሓኪም ናይ በጠሎኒ መሪሕና እናኸደ ከሎ ክሳድያ ጸላኢ ብኔው መጽእ፣ ንሕና ከዓ በዚ ናይ ድፋዕና ንመጽእ፣ ኣታ ክሳድ ንራኸብ። ማነጅስ ነይሮም ውግኣት። በቃ ትሕውስ ነብል ማለት እዩ። ክጎይ ይክእል ሕጂ ኣነ እዚ። ኣንሳሕቡ ቀልጢፍኩም ውረዱ ኢልና ንዓና ማሸላ ነይሩ ብኡ እናወረድና ከለና ወዲ ሻምበል መድሃኒት ተሰኪሙ ስለ ነበረ ድስቲ ከምዚኣ ኢሉ ክወፅእ ከሎ ጥይት ገይረ ሂበን ገድፎ። እታ ድስቲ ንዕባ ገዛ ተንከራርፅ። ምስ መድሃኒታ። እወ፣ እሱ ከዓ ስጥሕ ኢሉ ይስወራ። ማኖጅስ እዮም ሽዑ ሓደስቲ እዮም መፅኦም፣ ካብቶም ናይ ክፍታ ዝመፀና እዮም። ግሩማት እዮም፣ እግሮም ገለመለ ኢዶም ተሃርሞ ይኸዱ፣ ይወፁ። ኣነ ኢደይ ሽግር ኣይነበረንን፣ እጋረይ ስጉጀታት ነይሩ ናይ ቡምባይ። ደንዚዘ ብደም ብገለ ምኻድ ስእነ ሕጂ ኣነ። ማሻላይ ኣዋእቱ። ኣብዚኣ ሒዛኒ ነይረ፣ ኣብኡ በጥ እብል ማለት እዩ። ኮሚደረ ነይሩ፣ ጥሜት ሜና ኢና ገለ መለ። ኣብኡ ተደቢረ ኮሚደረ በቃ ብኣፍ ይበልዕ ገለ። ሕጂ ኩሉ ሳዕ ፀላኢ ድሕሪ ኣሲሩሉ ፀኒሑ ድፋዕ ዝክ ትብል ኣለካ። ወላ ኣባኻ ፀጋዕ። ንዕኦም ተኩሸን ተኩሸን ምስ ኣንቆልቆሉ ንቁልቁል ገፆም የቋርፆ። ሕጂ ኣነ ተሲኤ ይኸይድ። ኣይትኮሳለይ። ኣንቆልቁል ምስ ኣበልኩ መርሓሊ ኣብኡ እግሩ ተሰይሩ ፀናሓኒ። ናይቲ ሓንቲ ብርጌድ ናይ 49 ማለት እዩ። ይሄ ታቡ ኣይፈልጦን እየ። መርሓሊ እንታይ እዩ ኣይፈልጦን እየ። ኣብዚ ግን እንታይ ኣለሃኒ? ምልእ ለይቲ ቡምባ ኢኳ ንቐመጢ እያ እንዳሓደርኩ ትድፋዓኒ። ፀላኢ እንድሕር ሒዙኒ ቡምባ እዩ ምእንቲ ክፍንጅር። ሓንቲ ቡምባ ኣላ፣ ካልእ ጥይት ይወድእ እየ። የብለይን። ሕጂ እንታይ ይገብር? እዛ ቡምባ ኣብ ዕጥቀይ ክእትዋ ኣይክእልን። ቤና ኢደይ። እዚኣ ህርምቲ እያ። ትቐዲድ እያ ኣብዚ። እዋ። ኣብዚኣ ገይረ እያ። ሓንቲ ንኸቢድ ብረት ጓል ምስ ረኸብኩ እሰርለይ እያ፣ ከምዚ ገይረ። ብኻብቻ። ኣብዚ ገይራትለይ። ታቡ ሓንቲ ቡምባ ኣላትኒ። እዋ። ሕጂ እዚ መራሕ ሓይሊ እንታይ ይብለኒ? ንኽንደይ ክስኽ ይብለኒ? 91። በሊ ኢሉኒ። ሕዚ ልብሲ ክሳደይ። ክሕዘኪ ንዐ ይብለኒ። ከምዚ ኢሉ። እግሩ እያ፣ ሴራ። እዋ። ኣብ ግርጫ ይፀንሐኒ። እዋ። እናኸድና ከለና ሕጂ ስምዒ ይብለኒ። እዛ ቡምባ ንዓይ እያ ብለኒ። ክንባእስ ኢና ሕጂ። ኣይበካኒ ቡምባይ ደኣ። ጥይተይ ወዲኤ ይብለኒ። እዛ ቡምባ ግን ኣነ ነብሰይ ትፍንጅር ኣላ። ሕጂ ክሪኦ ከለኹ ምስ ኩሉ ካድሪ መራሒ እዩ። ፀላኢ ድሕሪ ሒዝዎ ከቢድ እዩ። ንዓይ ደሓን እዩ ይብለኒ። ክትፍንጅሪ ትኽእልን እንዲኺ? ክፍንጅር ኣይክእልን እየ። መፂእኪ ንዓይ ሕቆፍኒ። ምስ መፃና እብለኒ። ደሓን ቀስ እንዳልና እንዳኸድና ከለና ታንክታት ናህና ኣብ ፀላኢ ይኽብባ። እንተኽኢልና ኣብዘን ታንክ ክንስቀል ኢና ቀልጥፍ እብለኒ። ሕራይ ቅርብ ምሰልና ሕጂ ነፋሪት ትመፅእ። ነዘን ታንክ ኢላ ትድርቢ። እቲ ታንከኛ ረረጊፅዎ ጥራይ ድሓልፍ በብድርቢ እያ። ንሳ ኣብ ቅድሚአን ትድርቢ የለን ረረጊፀን እየን ትሓልፋ። እቲ ጅላ በዚ ርእስና እዩ ዝሓልፍ። ጸሎለይና ተኸዲንና ገለ መለ ሕጂ ደኺሙ መርሓ ሓይሊ ይደክም ማለት እዩ። ኣነ ገና ደሓን ኣለኹ። ቸካ ጸሎሎ ተኸዲነ ናይ ነፋሪት ደም ኸይድኒ ከም ምኸድ ወላ ሓንቲ ሽግር የብለይን እዩ። ውርድ ምሰልና ሕጂ ጸላኢ ካልእ ብረት በቲ ኮይነ ንትኩሳ ረባርባላ በዚ ኣብል እብለኒ። ተኸቢብና ኢና እብለኒ ሕጂ። እዛ ሳንጣ ኦርኒክ ሓንግጥ እያ እብለኒ። ኣብ ሕቆይ ሕንግጣ እስኺ ሮታ ገጽኪ ቀስ ኢልኪ ብዚ ኣኻውሕ እተዊ። እዛ ሳንጣ ክትወፅእ ኣለኪ። ኣነ ግን ነብሲ ባዕለይ ክፍንጅር እብለኒ። ትእዛዝ እዩ። ኣብቲ ገጽ ኣብል ናይ ኢምዳድ ናህና ብርባ መፁ ሕጂ። ተጸጊዑ። በዚ ብሉንና ቀጥታ ንዕኡ ውግኣት ዝስከሙ ስለ ዝመፁ ይወስድዎ። ኣነ ቀስ ኢለ ርባ ወርድ ብኸምዚኣ ንድሕን ማለት እዩ። ከምዚ ኢሉ ከሎ ግን ንሪኦም ኢና በዓል ቸብቸብሲ ኣብ ማእከለን እየን እትየንኦም። ኣብቲ ቁፅልቲ ከምዚ እናበሉ እዮም ረድዮ ዝዛረቡ። ሄሊኮፕተር ኣብቲ ቅድሜኻ ትወርድ። ዝተማረኹ፣ ዝተወግኡ ናህና ኣብኦም እያ ትሰፍር። ሄሊኮፕተር በቃ ድድድድ እናበለት ኣብቲ ቅድሜና በቃ ኣብ ንእሽተይ ኩጀት እያ ትወርድ እታ ሄሊኮፕተር። ኣብቲ ጎልጎል ናይ ታባ 10 ንሕና ሄሊኮፕተር ተጋደልትን ኣብኦም ዝዕንድሩ ብሓንሳእ፣ ብሓንሳእ በቃ ተሓዋዊሰን። ሕጂ እዚ በዓል ሞኬ መሓራይ ኣብኡ ስውኡ ማለት እዩ። ነጋ መራሕ ሓይልና ኣብኡ ስዋእ ማለት እዩ። ሕጂ ነጋ ሰበይቱ መፂኣቶ ካብ ክፍልታት ዕለት 9 ማለት እዩ። መሓሪ ባርያ እንታይ ይብል? ኣነ እቲ ሓይሊ ክሓድረ እስኻ ኣብዚ እናበጠለኒ ንሰበይትኻ ርኸባ እብሎ ማለት እዩ። ጓል ግርማይ ትብልዋ እያ ሰይቲ ነጋ። ነጋ ካብ ድፋዕ ወሪዱ ወዲ ማማ ኣብ ወርጨጋ ስለተሃረመ ሕክምና እዩ ዘሎ። ነጋ መራሕ ሓይልና ጥራሕ እዩ መራሕ ሓይልና ዘሎ። ምክንያቱ ሓውዩ ክመፃና ንወዲ ማማ ኢና ንፅበ ዘለና። ኮሚሽነርን ወተሃደራውን እዮም። ሕጂ ነጋ ዒላ ድሪስ እዩ ዘሎ። ባርያ ከዓ ድፋዕ ሒዙ ሓዲሩ ኣሎ ነታ ኣሃዱ ማለት እዩ። ኣምሓራ ስለተቆፃፀሮ እቲ ቦታ ሕጂ ባርያ ንሰራዊቱ እናወዳደበ እዩ ዝውርር ዘሎ እናዋግአ። ነጋ ሕጂ በትሪ ባርባ ተወጊና እናመፃና ቆቢዕ ኣላቶ ኩሉ ሳዕ ቆቢዕ ገይሩ እዩ ዝኸይድ። ነዛ ቆቢዕ ብኢዱ ገይርዋ ተኸሳት ንራኸብ። ኣሃዱ ኸ እብለኒ። ኣለዉ መፁ ኣለዉ በሎ ብሎ። በሊ በዚ ኣቢልኪ ከይቅድማኽ በዚኣ ተብል እብለኒ። ነቶም ኣብኡ ዝነበሩ ተጋደልቲ ወዳዲቡ ኣብታ ኣባ ወፂኦም ይዋግኡ። ኣብኣ ስዋእ ነጋ ተወጊኡ እዩ። ተወጊኡ ከውፅዎ ኢሎም ይኸዱ ምስ ሰማርዎም። ከውፅዎ ኢሎም ይኸዱ ምስ ሰማርዎም። መወዳእታ ጅግና ስለ ዝኾነ ከዓ ተሰዊኡ ማለት እዩ። ባዕሉ ከይሕዞ መፅኤነ እዩ። ምስ ቀረቦ ባዕሉ ብሽጉጡ ዳቢልዋ ማለት እዩ። ምክንያቱ ከነውፅኦ ኣይንኽእልና ከመይ እዩ ኣብ ፀላኢ ሒዘን እየን ቦታ ብምሉእ። ኣስፋሃንደ መራሕ ሓይሊ፣ ነጋ መራሕ ሓይሊ፣ ሞኬ ምሓራይ መራሕ ሓይሊ ካብ በጠለና እዮም ሕጂ ዝመርሓ። ተጋደልቲ ከዓኒ በዓል ህይወት፣ በዓል ዮናስ፣ በዓል ብንያም፣ በዓል ወዲ ተኸስተ ብብዝሒ መስዋእቲ በጠለና ባዕላ እየን ፈንጢሰን ካብ 10 ተሕሪና ብበጠለና እየን ፈንጢሰን። በዓል ጭፈታ ፊኒክ ወፂአን እየን። ኩሉ ሒዘና ኢልዋ። እወ። ተኺለን ካብ 10 እየን ኣቢለንኦ ተቆፃፂረን ዘለዋ። ካብ 10 ተቆፃፂረንኦ፣ ካብ 10 ሰዓት 10 እየን ተቆፃፂረንኦ። ተቆፃፂሮ እቲ መርከብና ምስ ኣፍረሳ፣ እናቆልቋል ምስ ኣፍረሳ፣ ጭፈታ ፊኒክ። ሕጂ ኣብዚ ክርስሳዕ ዘይግብኦ እናሳግም መንጎ ይተሃመኒ እናቡምባን እዮም ዘሎ። እናሳግም ከም ዘለዉ ኣብኡ ከዓ ይፈልጣ እየን። ኣብኡ ዝነበሩ ኣጉባዝ፣ ኣብኡ ዝነበሩ ገዳይም ተጋደልቲ፣ ኣብኡ ዝነበሩ ጀጋኑ ናይ እናሳግም ብቐሊል ክግለፅ ዘይክእል ምስ ኣምሓራ ኢድ ብኢድ እዮም ተጣቢቖም። ታሪክ እዮም ሰሪሖም። ምክንያቱ ኩሉ ምሉእ ኣለዎ። ንሕና ድፋዕና ከነትሕዝ የብልና፣ ከነድፍር የብልና፣ ብኣና ከዓ ድፋዕ ክፈርስ የብሉ። ኩሉ ኣለዎ። እናሳግም እዩ መፂኦምና ዘለዉ። ናይ በይኖም ድፋዕ እዩ ሒዞም ዘለዉ። መዝሚዘናላ ኣብኡ እስከ መወዳእታ ንፀላኢ ቀጢጦሞ መስዋእቲ ከዓ ከፊሎም። ንፈልጦም ምሳና ስለ ዝነበሩ ኣብ በዓል ኣይተሃመን ከመይ ዝበሉ ጀጋኑ እዮም ነይሮም። ራእዮ ሰጊሞም ካብ ሱዳን እዮም መፂኦም ናብ ሳግም ኮይኖም። ከቢድ መስዋእቲ ከፊሎም ቅያ ዘሎ ታሪክ ሰሪሖም ከዓ ተሰዊኦም ማለት እዩ። ካብዚ ምዝላቕ ናይ ካብ 10 ምቁልቋል መፅእ ምዝላቕ ማለት እዩ። ዳሓስካ ሒዝካ ምርባ ውረድ ይበሃል ማለት እዩ። ሕጂ እዚ ናይ በጠሉና ይነግረካ ዘለኹ። እና 49 ክንደይ እዮም ተሰዊኦም? ኣነ ሕጂ ብዝያዳ ንኣርባዕተ ዝነበሩ መራሕቲ ጋንታታት ድሓር ተቐይሮም ዝኸዱ ምስ ተኽሊል መዓት ስዋኣት እዮም። በዓል ዳንኤል ዝብሉ ፍሉጣት፣ ፍሉጣት ናህና ንኣርባዕተ ዝነበሩ፣ ን58 ዝነበሩ መራሕቲ ሓይልታት በዓል ወዲ ተኪኤ፣ ኣብርሃም ተኪኤ፣ በዓል ፅገ ሰብኣያ ስዉእ ሻድሻይ ወራር ተሰዊኡ። ንሳ ከዓ ኣብ ሰራሕታ ስዉእ ሰብኣያ፣ ንሳ ከዓ 17 ነይራ፣ ሽዑ ከቲታ ኣብታ ብ10 ከዓ ተሰዊኣ። ንሕና ንኣርባዕተ ዝነበረት እያ። ወርሒ ሙሉእ መስዋእቲ እናኸፈልና ርባ ሸጋሊት ወሪድና፣ ታባ ጉድድ ዓሪድና፣ ፅርግያ እንዳህበይ፣ እዚ ናይ ባሕሪ ዝብለካ ዘለኹ ብምሉኡ ካብ ናይ ተባ 10 ዝገድድ ምርብራብ ስለ ዝነበረ ማለት እዩ። ፀላኢ ከዓ ሞራል ረኺቡ ረኣዮ፣ ድፋዕና ይፍሽዎ። ሓደ ሓደ እንታይ ኢሎምኻ? ሰፈር ሰማእታት ዝበዝሕ ስዉእ ኣበይ ኣሎ እንተ ኢሎምኻ? ካብ ሰላሕታ፣ ካብ ባሕሪ ነጋሽ፣ ወላ ትማል ኣብ ናይ መንጥር ክንድምስስ ከለና ከቢድ መስዋእቲ፣ ሓደ ሓደ ጀጋኑ ጥራሕ እያ በሊዓ ዘላ። ስዋ ጥራሕ እዮም መሊኦሞ ዘለዉ ሓልሓል። ወዳ ጓላ ገዲም ተጋዳላይ ኣበይ ተሰዊኡ እንተኢሎምኻ ኣብ ሓልሓል። ኣብ ሓልሓል ሲ ንወራር ነምኩኖ እንዲና ኣብኡ። ብዝያዳ ግን ጸላኢ እዩ ክስታይ ዝገብሮ። ድዕወተና ነይሩ የኽፍለና። ወላ ነዳኽሞ ካብታ ብ10 ወሪድና ታሕቲ ወሪድና ኣዳኺምና ይሕረይ። መስዋእቲ ግን ኣብ በዓል ራሄል ኢልካ ድሕሪ ሓቲትካ ሰላሕታ ኣብ በዓል ወርጨጋን ድሕሪ ኢልካ በዓል መለብሶ ብምሉእ ካብ 10። ስጋ በዓል ጨለማ። እወ፣ ሕጂ ኩሉ ሳዕ ጸላእ ድሕሪ ወፊሩ የኽፍለና። ሕማቕ ቦታ እዩ፣ ሰብ ዝበልዕ እዩ። ግንባር ሓልሓል እንተኢሎምካ ሰብ ዝበልዕ ዝነበረ እዩ። ኣብ በዓል ባሕሪ፣ በዓል ናህበይ፣ ኣብ ናህበይ ሰብ ኣሎ ድዩ የሎን ትብለሉ ግዜ ነይሩ ማለት እዩ። ካብኡ ምስ ዝለቕና ብሞርታር እቲ መሬት ተፈናቒሉ እዩ። እቲ ግራት ኩሉ ተጸልጺሉ እዩ። ዋ፣ ሰብ ኣሎ ድዩ እዚ ኢኻ ትብል። ሕጂ ክንደይ ግዜ፣ ክንደይ ግዜ ነዚ ምስ ማይ ምስ ተባሃሃልና ማለት እዩ። ቀዳማይ ገጽ እዩ ሕጂ እዚ። ባሕሪ ነጋሽ ቀዳማይ ገጽ ግንባር ሓልሓል ሲ። ካባና ናበይ ይኸይድ? ግንባር ናቕፋን ኣልጌን ሰሜናዊ ሳሕል ኮይኑ። ኣብ ሰሜናዊ ሳሕል ሕጂ ንዓና ሞራል ስለ ዝረኸበ ናብኡ ገጹ ከይዱ። ኣብኡ ተቐጥቂጡ ብጾት ከኣ ተኸፊሎም ማለት እዩ። 18 ናብኡ ይኸይዱ ካባና። 18 እንድዩ ኩሉ ሰዓት ደርቢ ወሳኢ ዝገብሮ። ንዓና ምስ ኣፍረሰ ንግንባር ናቕፋ ከይዱ። ኣብ ግንባር ኔው ምስ ወረድና በዓል ባሕሪ፣ በዓል ዓማቕ፣ እንዳ ህበይ፣ ፈርኔሎ፣ ፈርኔሎ ሽሙ እዩ፣ ፈርኔሎ እሳት ተቐይሩ ማለት እዩ። በዓል መገዲ እዚ ኔው ጉድት ጽርግያ ሰጊርካ ኩሉ እዚ ታባታት ናይ በዓል ሃሆት ዘለዎ ማለት እዩ። ኣብኡ ኢና ዓሪድና። ካብዚ በዓል ሃሆት ዘለዎ ጎቦ ስጋዕ ገምገም ባሕሪ ክፍሊ ሰራዊትና እያ ነይራቶ። ሕጂ እዚ ጠጠው ምስ በልና ማለት እዩ። ወርሒ ኮን ምስ ተረባረብና ክፍለ ጦር 14 ትበሃል መፂና። ክፍለ ጦር 14 ሕጂ እንታይ እዩ? ሸቃላይ ኣውፂእና ኣሎ። ኣንጊሁ እዚ ምስ ቀተረ ቆሪሹ እዩ ዝመፃካ። 18 ግን ግንባር ናቕፋ ስለ ዝኸደ ኣብኡ ዳርጋ ከይዱ ነይሩ። ቀጥቂጦም መሊሾሞ ኣብ በዓል ኣልጌንካ ኢድ ብኢድ ተኸፊሎም በዓል ወዲ ዓፋ ዝተሰውኡ ግዜ ማለት እዩ። ሽዑ ንሕና ውግኣት ኢና ዘለና ሕክምና ወዲ ዓፋ ተሰውኣሉ። ሞራል ረኺቡ ነይሩ። ድሕሪ በዓል ዓጋማት ገፀን መፅየን እንዳስልያ በዓል ኣልጌን ድሕሪ ወሪደን ከምቲ ናይ ውቃው ዕድል ረኺበን ነቲ ግንባር ንምሓዝ ድሕሪ ሓስታ ገፁ ክዓግት መደብ ነይርዎ። ሞራል ረኺቡ ኣሎ ጸላኢ። ሓያሊት ውድብ ከዓ። ያ፣ ቀሊል ኣይኮነን፣ ናይ ሰሜናዊ ሳሕል። እዎ፣ ከምዚ ገይርዎ። ክፍለ ጦር 14 ሽዑ ኣብኡ ምሳና ኮታ ሕብል ነይሩ። ንሕና ከዓ ስለ ንዕቆ ቀጥቂጥና፣ ቀጥቂጥና ንመልሶ ነይርና ማለት እዩ። እዚ ኩሉ ስጋዕ ምድምሳስ ናይ መንጥር ናይ ግንባር ሓልሓል ድሕሪ ናደው ዝነበረሉ ኣብኡ ዓሪድና ነዊሕ ግዜ ዝወሰደልና ወላ እቲ ግንባር ወላ እቲ ወራር ጠጠው ይበል እምበር ብዙሓት ብፆት ተኸፊሎም እዮም ኣብዚ ናይ ባሕሪ። ኣብቲ ናይ ባሕሪ መራሕቲ ሓይልታት በዓል ፀግድም ዝበሃሉ ኣብኡ ተሰዊኦም እዮም። በዓል ውድሽ ዝበሃላ ኣብኡ ተሰዊኦም እዮም። በዓል ትሽዓተ ዝበሃሉ ኢዱ ሓንቲ ዝተመንጠለት እያ፣ ትሽዓተ፣ ትሽዓተ ኣብ ባሕሪ እዮም ተሰዊኦም። በዓል ወዲ ሃበሮ ኣብኡ ተሰዊኦም። ብዙሓት ስውኣት ኢና ከፊልና፣ ወላ መሰል ዝለቐና ብድሕሪኡ ኣብኡ ዓሪድና ስጋዕ ናደው ከዓ ብስልያ ድዩ፣ ብፈንጂ ድዩ፣ ብከቢድ ብረት ድዩ፣ መስዋእቲ ከይዕረፍና ከዓ ግንባር ሓልሓል ከምዚ ዝብሎ ዘለኹ ቀፃሊ ናይ ህይወት ምኽፋል ነይሩ ማለት እዩ። ያ፣ ቀሊል ኣይኮነን። ምክንያቱ ነዊሕ፣ ነዊሕ ዕላል ከይተዕልልና ዘለኻ ናብ ሓቂ መሳጢ ታሪክ። መሳጢ ታሪክ እዩ ንሓቂ። ብጣዕሚ መስዋእቲ ዝሓለፈ፣ መውጋእቲ ዝሓለፈ ግንባር ሓልሓል፣ ብዓብያ ካብ ግንባር ሓልሓል እንዴት ሃሪመ ብርሀ ቀሊል ኣይኮነን። ፈልጦ እየ ቦታ ናብ ሓቂ ከምቲ ዝበልክዮ እዩ። ልክዕ ከምቲ ዝበልክዮ ኩነታት እዩ። ንሱ እዩ ፍጻሜ። ብዓብዩ ከዓ ናይ ወፍሪ ባሕሪ ነጋሽ ዝነበረሉ ኩነታት ከዓ ከምቲ ዝበልክዮ ኣነ በዚ ናይ ኣልገን ፋሕ ኢና ነርና። ንሕና ከዓ እቲ ወፍሪ ባሕሪ ነጋሽ ክካየድ ከሎ ከቢድ ነይሩ ብጣዕሚ። ካባኹም ዝመፀ 18 ኣብኡ ፅቡቅ ገይሩ ተቐጥቂጡ እዩ። ኣብኡ ፅቡቅ ገይሩ ተዳሂኹ እዩ። መቸም ከመይ ድኽምኪ ዲኺ ረባ? ኣይደክም እየ፣ ምሽ ይብለኩም ነይረ። ምግቢ ብልዒ ይብሉኒ ምሽ። እንድሕር ጀሚረ ኣይተዝሕልን ይብሎም ነይረ። ናብ ሓቂ፣ ኣይ፣ ፅቡቅ፣ ብጣዕሚ ፅቡቅ ዕላል ኣሎ። ረህዋ፣ ናብ ሓቂ ዘሐጉስ ቡን ከዓ ጥዑም ቡን እዩ ዘሎ ናብ ሓቂ። ካሜራ፣ ቀሪብና ኢና። ሕራይ ረህዋ፣ ናብ ናደው፣ ውዕሎ ናይ ናደው ከመይ ይመስል? ተሳቲፍኩም ነርኩም ዶ? ኣሃድኩም ነይረ? ሕጂ ንሕና ግንባር ሓልሓል እንዲና። ሕጂ ብኡ ከለኹ 87 ወርሒ 12 ብዓቲግ ኣቢለ ብባሕሪ ድሕሪ መስመር እየ ከይደ ክምርዖ። እቲ ንዓመታት ዝሓለኽዎ ፈሪሹ ፀኒሑኒ ግንባር ሓልሓል። ሕጂ ኣብ 87 ውድባዊ ጉባኤ ዝነበረሉ ግዜ ካልኣይ ውድባዊ ሓድነታዊ ውድባዊ ማለት እዩ። ስልያ ንኣኩ ተፃናፀኒ ስልያ ኣብ እግሪ መሓራ ማለት እዩ። ሕጂ ኣብኡ ምስ ኣተና፣ ምክንያቱ ንሕና ንፈልጦ የብልና፣ ውድብና እዩ ዝፈልጦ ኩሉ። እንታይ ነይርዎ ምድላው ናይ በዓል ናደው ወዲ እፍሬም ወታደራዊ ስታፍ ተባህለሉ ግዜ ምድላው ክካየድ ነይሩ ማለት እዩ። ንናደው እዩ ማለት እዩ። ሕጂ ሽዑ ይኮነን ምፃእ ኣቢሉ ትሕንፅፆ። በዚ ውሽጢ ፀላኢ ምስ ኣተና ተፃናፀኒ ኣብ እግረን። ኣብቲ ውሽጢ ምስ ኣተና ኣምሓራ ረኽባና። ኣብኡ ሕጂ መውጋእቲ ኣብ ውሽጢ ፀላኢ ማለት እዩ። የጓንፈና ማለት እዩ። ተንከባሊልና መቸም ንወፅእ ካብ እግረን። ድምፂ ዝተገብረ መፂአን ሓይልታት ኣውፃእና። 87 ማለት እዩ። ብድሕሪ እዚ ኣብ ሕክምና ዳርጋ ነዊሕ ገይረ ካብኡ ምስ መፃእኹ ድሕሪ መስመር ገልዓሎ ማለት እዩ። ባዲ 7 ስለ ዝነበረ በዓል ቤተይ ማለት እዩ። ብሱዳን ኣቢልና ኢና ንኸይድ ንመርዓ ቢልና ኣብኡ ከለኹ ሕጂ ናደው ይጅምር። ብሃገር ሙሉእ ስለ ዝነበረ ሕጂ ናደው ግንባር ኢኻ ትፈርስ ዘለኻ። ንባዕሉ እቶም ምሳና ዘለዉ ዝምርዓዉ ክኸድሎም ወታደራዊ ኩነታት እዩ። ወርሒ ምስ ተሓፀና ወዲእኹም ኢኹም ወይ ኣብዚ ፅንሓ ኣብሉና። ተሳቲፎም ክመፁኹን እዮም ወይ ከዓ ሓደ ይግበር ኣብሉና ማለት እዩ። ጌና ትዕርፍትና ይወዳእና። እዋ ኣብዚ ከለና ተሰዊኦም እንተኢልኩምና ኸ ንብሎም ሕጂ። ኣብኡ ከለናስ ተሰዊኦም እንተብሉና ኸ ኩናት እዮም ዝኣትዉ ዘለዉ። ንመፅእ ንኸይድ ንሕና ንምለስ ንሳሕል። ብባሕሪ ኢኻ ክትምለስ። ተመሊስና ንሳሕል ውግኣት ብብዝሒ ፀንሐ ንብዛራ ገለ መለ በዓል መን ተኸፊሎም ኣለዉ፣ በዓል መን ተወጊኦም ኣብኡ ረኺበዮም፣ እቶም ተሰውኡ ከዓ ሰሚዐዮም ኣለኹ ማለት እዩ። ዋ እንታይ ደኣ ኣለሃኒ እዚኣ ተፅንሕ እኸይድ ማለት እዩ። ኣነ ኣብቲ ኣሃደይ ክዳን ናይ መርዓ ተኸዲነ ዘለኹ። ሕጂ ቅድመይ እቲ መስመር ክኽፈት ከሎ ማለት እዩ፣ እቲ ድፋዕ ቅድም ናደው እዩ ተኻይዱ። ድሕሪ ናደው እቲ ግንባር ክተኣሳሰር ኣለዎ። ናይ ሓልሓልን ናይ ናቕፋን በበይኑ እዩ። ክመፅእ ኣለዎ ነጆ ገፁ። 47 ገፁ በዓል ገልጠም እዚ ንላዕሊ ክወፅእ ኣለዎ። መጥቃዕቲ ሕጂ ንሕና ይጅምሩ ማለት እዩ። መንጥር ፈንጂ ረጊፅካ ኢኻ ትሓልፎ ዘለኻ ሕጂ ርኣዮ። ፈንጂ ናትካ ጥራሕ ኣይኮንካን እኳ ትሰግር። ፈንጂ ናይ ፀላኢ ናትካስ ከተፅርዮ ኢኻ። ፈንጂ ናይ ፀላኢ ግን ወላ የውፅኡልካ ሃንደሳ እምበር እንታይ እንታይ መፃወትያ እንታይ እንታይ ዓይነት እዩ ክፀንሐካ። ብፈንጂ ብገለ መለ ኣብኡ ተኸፊሎም ፀኒሐኒ። መራሕቲ ሓይልታት ብዝያዳ ተኸፊሎም ፀኒሐኒ። ደቂ ጋንታይ፣ ደቂ መስርዐይ፣ ኣዋልድ ተሰዊኦም ፀኒሐና ማለት እዩ። ኣብ ማይ ኣዋልድ እዮም ዝፀንሑኒ ሕጂ። ሓልሓል። እዋ፣ መለብሳ ሓሊፍካ ማለት እዩ። እዋ፣ ካብዚ ይኣቱ ኲናት። ንኣቱ ማእስያ እዚኣ ዕለት 11 ናይ ወርሒ 5 ማለት እዩ ዝኾነ እዚ። እዋ፣ ናደው ተደምሲሱስ፣ ኩሉ ተቢሉስ፣ ወርሒ 5 በቃ፣ ንኸረን ክንኣቱ እዩ ተወዲኡ። ንኸረን፣ እዋ። Welcome to Horn of Africa TV. Please subscribe, like, comment and share.